ከመይ ቀኒኹም ዝኸበርኩም ተዓዘብቲ? ሰሙናዊ ኣብ ሰዓት ዝቐርበልኩም ትንታነ ስፖርት ሒዝናልኩም ቀሪብና ኣለና። ኣብ ናይ ሎሚ ሰሙን መደብ ትንታነ ስፖርት ነቲ ዝሓለፈ ረቡዕ ወጋሕታ ማለት ፍርቂ ለይቲ ዝተዛዘመ ናይ ወርሒ ጥሪ መስኮት ምስግጋር ተጻወትቲ ክለባት ኤውሮጳ ክንድህስስ ኢና። ዕዱምና ጋዜጠኛ ተስፋኣለም ገብረዮሃንስ እዩ። ኪባ እንቋዕ ደሓን መጻኻ። እንቋዕ ደሓን ጸናሕካ። ምናልባት ቅድሚ ናብ ናይ ወርሒ ጥሪ መስርሕ ምስግጋር ናይ ተጻወትቲ ቅድሚ ምጅማርና ኤርትራውያን ተቐዳደምቲ እውን ዝተሰጋገሩ ኣለዉ። ናይ ዳንኤል ተኽለሃይማኖት ዓቢ ዜና ኣለና እሞ ምናልባት ዜና ካባኻ ክንረኽቦ። ዳንኤል ናብ ክለብ ኮፊድስ እዩ ተሰጋጊሩ ዘሎ። እዛ ጋንታ ሓንቲ ካብተን ዓበይቲ ኣብ ፕሮ ኮንቲነንታል ዝነጥፋ ጋንታታት እያ። ስለዚ ዓቢ ዕድል እዩ ንተቐዳደምቲ፣ ብፍላይ ንዳንኤል ከዓ ምስቲ ካብ ዳይሜንሽን ዳታ ወፂኡ ዝፀንሐ ሕጂ ኣብ ሓንቲ ዓባይ ጋንታ ምእታው ከዓ ንዕኡ ከም ኣድቫንቴጅ ወይ ከም ዓቢ ረብሓ ኢና ንወስዶ። ስለዚ ንዓና እውን ደሐጉሰና ኮይኑ እዩ ዝስምዓና ናይ ክብረት። ብዓብዩ ናይ ዳንኤል ምእታው ምናልባት ብብዙሕ ነገራት ብብዙሕ ኩርናዓት ክትድህስሶ ከለኻ፣ ኣርባዕተ ተቐዳደምትኻ፣ ኣርባዕተ ፕሮፌሽናል ተቐዳደምትኻ ኣብ ሓንቲ ጋንታ፣ እሞ ኣብ ዳይሜንሽን ዳታ ምጽናሕ ነቲ ተመክሮ፣ ነቲ ክርከብ ዘለዎ ተመክሮ፣ ነቲ ካልኦት ጋንታት ከሕድርኦ ዘለወን፣ ብፍላይ ኣብ ኤርትራውያን ተቐዳደምቲ ከሕድርኦ ዝኽእላን ዘለወንን ጽልዋ የጽብቦ እዩ ነይሩ። ኣብዚ እዋን እዚ ግን ዳንኤል ተኽለሃይማኖት ናብ ኮፊድስ ምስግጋሩ፣ ምናልባት ኮፊድስ ንባዕላ ኣብ ኤርትራውያን ተቐዳደምቲ፣ ንሳ ጥራይ ዘይኮነት ጎረባብታ ጋንታት እውን ኣብ ኤርትራውያን ተቐዳደምቲ ፍሉይ ኣተኩሮ ንኸሕድራ ከም ዓብዪ ማዕጾ ዝተኸፍተ ጌርካ ክትገልጾ ትኽእል ኢኻ። ኣብ ዝሓለፈ እዋናት ምናልባት ናትናኤል ምስ ዩሮፕ ካር ኮይኑ እውን ውድድሩ ፈሊሙ ነይሩ እዩ፣ ድሒሩ እዩ ናብ ዳይሜንሽን ዳታ ተሰጋጊሩ። ብሓፈሽኡ ከምዚ ትብሎ ዝጸናሕካ ኣዝዩ ብዙሕ ረብሓታት እዩ ዘለዎ። ብፍላይ ነቶም ሕጂ ከም ክለብ ዝወጻ ዘለዋ ናብ ኣህጉራዊ ውድድራት ምሳተፍ ኣለዋ ክለባት በዓል ኣስቤኮ፣ በዓል ኤሪቴል። ሕጂ እዚ ዓይነት ዕድላት ነቶም መንእሰያት ነታ ሃገራዊት ጋንታ ጥራይ ንክምረጹ ኣብ ክንዲ ዝጽበዩ ብዙሕ ናይ ፕሮፌሽናል ዕድላት ንክረኽቡ ዕድል ይፈጥረሎም እዩ። ከምዛ ዝጠቐስካያ ዓባይ ነጥቢ ክደግማ ዝደለኹ ንምንታይ እየ፣ ከስምረላ እውን ዝደለኹ ናይ በዓል ዳንኤል፣ ናይ በዓል መርሃዊ ቅዱስ፣ ናይ በዓል ናትናኤል ኣብ ዝተፈላለያ ጋንታታት ምእታው ነቲ ዕቑር ዓቕሚ ኣብ ውሽጢ ኤርትራ ዘሎ ዕቑር ዓቕሚ ናይ ቅድድም ብሽክለታ ንምውፃእ ንምፍላጥ ካልኦት ጋንታታት እውን ዝያዳ ኣተኩሮን ቆላሕታን ንክገብራሉ ዕድል ዓብዪ ዕድል እዩ ዝፈጥር። ስለዚ ኣብቲ ነጥቢ ዘምጻእካዮ ነጥቢ ዝያዳ ከስምረሉ ጽቡቕ። ዝደለኹ። ብሓፈሽኡ ክትሪኦ ከለኻ፣ ኮፊድስ ወላ እኳ በቲ ናይ ቅድድም ብሽክለታ በቲ UCI ዝሰርዖ ናይ ጋንታት መሳልል ኣብቲ ካልኣይ ደረጃ እተን ዝዓበያ ጋንታት እተን ወርልድ ቱር ዝበሃላ ጋንታት እየን። ዳይሜንሽን ዳታ፣ BMC፣ ስካይ ሳይክሊንግ ዝርከቦ እዚ እቲ ወርልድ ቱር ተባሂሉ ዝጥቀስ ደረጃ እዩ። ኣብ ካልኣይ ተርታ ዝርከባ ጋንታት ድማ እተን ፕሮ ሳይክሊንግ፣ ፕሮ ኮንቲነንታል ዝበሃላ ጋንታት ዝርከቦ እዩ። ሕጂ ኮፊድስ ዋላ እኳ ናይ ፕሮ ኮንቲነንታል ጋንታ እንተኾነት ግን ኣብ ቅድድም ብሽክለታ ኤውሮጳ እንታይ ዓይነት ስምን ዝናን እዩ ዘለዋ እንተ ኢልካ ቀላል ጋንታ ኣይኮነትን። ዋላ እኳ ብኻልኣይ ተርታ ትጥመት ጋንታ እንተኾነት ግን ኣብ ኩሉ ዓበይቲ ናይ ግራንድ ቱር ውድድራት ኣብ ጂሮ ዲ ኢጣልያ፣ ኣብ ቱር ደ ፍራንስ፣ ኣብ ቮልታ ስጳኛ ኣብ ሰለስቲኡ ናይ ምስታፍ ዓብዪ ዕድል ዘለዋ ጋንታ እያ። ብዓብዩ እውን ብናይ ቅድድም ብሽክለታ ስድራ ቤት ዝተመስረተት ጋንታ እያ። ካብ 1997 ክሳብ ሎሚ እዋን 20 ዓመት ገይራ ኣላ። እዚ ዕድመ እዚ ኣብ ቅድድም ብሽክለታ ናይ ብሓቂ ነዊሕ ዕድመ እዩ። ሰረት ዘለዋ ጋንታ እያ ኣብ ቅድድም ብሽክለታ ኢልካ ክትገልጻ ትኽእል ኢኻ። ኣብዚ እዋን እዚ ዳንኤል ሓዊስካ 25 ተቐዳደምቲ እዮም ዘለዋ። ካብዚኦም እቶም 16 ፈረንሳውያን እዮም፣ ኣርባዕተ ጀርመናውያን ኣለዋ፣ ኣርባዕተ ድማ ስጳኛውያን ኣለዋ ማለት እዩ። ስለዚ እንኮ ኣፍሪቃዊ ተቐዳዳማይ ኣብዛ ጋንታ እዚኣ ዳንኤል ተኽለሃይማኖት ይኸውን ኣሎ ማለት እዩ። ሕጂ ብተወሳኺ ኣብዚ ክነልዕሎ ንኽእል ኮፊድስ ካብ ዳንኤል ብዙሕ ረብሓታት ክትረክብ ከም ትኽእል እዩ። እንታይ እዩ? ዳንኤል ኣብቲ ቱር ዲ ፍራንስ ዘዋህለሎ ተመክሮ፣ ካብ ዓመት ናብ ዓመት ከመዝግቦ ዝጸንሐ ዓወታት ነታ ጋንታ እውን ድርዒ ክኾና ከም ዝኾነ፣ እታ ጋንታ ከዓ ብዘይካ እቲ ንሱ ዝረኽቦ ረብሓታት ኣብታ ጋንታ ምሕቋፍ፣ እታ ጋንታ እውን ካብ ዳንኤል ምስቲ ኣዋህልዎ ዘሎ ተመክሮ ጽልዋን ረብሓን ከሕድረላ ከም ዝኽእል ክንዛረብ ንኽእል ይመስለኒ። ጽቡቕ። እዚ ምስዚ ኣቐድም ኣቢልካ ዝጠቐስካዮ ናይ ክለባት ኣስቤኮ፣ ሰምበል፣ ኤሪቴል ኣብ ዝተፈላለዩ ኣህጉራዊ ውድድራት ምስታፍ ተደሚሩ ነዞም ተቐዳደምትና ካብ ደረጃ ኮንቲነንታል ጋንታታት ሕልፍ ኢሎም ኣብ ፕሮ ኮንቲነንታል ብዓብዩ ድማ ኣብ ወርልድ ቱር ጋንታታት ዕድላት ንክረኽቡ ዕድል ዝኸፍት ባይታ እውን ስለ ዝኾነ እቲ ተጀሚሩ ዘሎ ብፍላይ ናይ ጋንታታት ናብ ዝተፈላለዩ ኣህጉራዊ ውድድራት ምስታፍ፣ ምክንያቱ ቅድሚ ሕጂ ብሽዱሽተ ተቐዳደምቲ ጥራይ ብሃገራዊት ጋንታ ደረጃ ንሳተፎ ዝነበርና ሱታፌ ኣብዚ እዋን እዚ ዳርጋ ናብ 20 ናብ 25 ተቐዳደምቲ እውን ይዓቢ ስለ ዘሎ ዕቤት ቅድድም ብሽክለታ ተመክሮ ናይቶም ተቐዳደምቲ ካብ ግዜ ናብ ግዜ ይዓቢ ምስ ምህላው እዚ እውን ተተሓሒዙ ምስዚ ናይ ዳንኤል ከም ዓብዪ ዜና ናይዚ ቅንያት እዚ ክንጠቕሶ ንኽእል ኢና። ስለዚ ክቡራት ተዓዘብቲ ቅድድም ብሽክለታ ኤርትራ ካብ ግዜ ናብ ግዜ ብፍላይ ብደረጃ ጋንታታትን ተቐዳደምትን ዓብዪ ሃብቲ የመዝግብ ከም ዘሎ ጠቒስና ክንሓልፍ ንደሊ። እሞ ናብዚ ናይ ወርሒ ጥሪ መስኮት ምስግጋር ተጻወትቲ ክንምለስ ተስፋኣለም፣ ፍሉይ ኣቓልቦኻ ዝሰሓበ ነገር እንታይ ነይሩ? ወርሒ ጥሪ መብዛሕትኡ ግዜ ብዙሕ ምስግጋር ተጻወትቲ ዘይረኣየላ፣ ካብተን ክልተ መስኮት ምስግጋር ተጻወትቲ ዝኽፈታሲ፣ እታ ብዙሕ ምንቅስቓስ ናይ ተጻወትቲ ዘይረኣየላ ወርሒ እያ ነይራ። ብፍላይ እዛ ናይ ሎሚ ዓመት ከኣ ምስ እዛ ዓመት 2018 ናይ ውድድር ዋንጫ ዓለም ዝካየደሉ ዓመት ወይ ናይ ዋንጫ ዓለም ዓመት ስለ ዝኾነ ብዙሕ ምንቅስቓስ ተጻወትቲ ትጽቢት ክግበር ትጽቢት ኣይነበረንን። በዚ ኮይኑ በቲ ግን ክሪኦ ከለኹ ኣዝዩ ብዙሕ ምንቅስቃስ ናይ ተፃወቲ ብፍላይ ከዓ ኣብ ክለባት ፕሪምየር ሊግ እዩ ተራእዩ። ዓበይቲ ዝኾኑ ተፃወቲ ካብ እናብን ጋንታታት ተንቀሳቂሶም ወይ ተዘዋዊሮም ኣለዉ። ናይ ኮቲኒዮ ካብ ሊቨርፑል ናብ ባርሴሎና ምኻድ እቲ ብደረጃ ኤውሮጳ ዓብላሊ ዜና ዝነበረ እዩ ኣብዛ ወርሒ። ኣብ ውሽጢ ፕሪምየር ሊግ መፂና ክንሪኦም ከለና ከም በዓል ቫን ዳይክ ዝኣመሰሉ ተፃወቲ ካብ ሳውዝሃምፕተን ናብ ሊቨርፑል ዝተሰጋገሩሉ፣ ሳንቼዝ ካብ ኣርሰናል ናብ ማንቸስተር ዩናይትድ ከምኡ ድማ ሚኪቴርያን ምስኡ ዝተቀያየረ ማለት እዩ። ካልኦት ዓበይቲ ከም በዓል ናይ በዓል ጂሩድ ዝኣመሰሉ ተፃወቲ ከም ኣቦሚያን ካብ ፈረንሳ ናብ ፕሪምየር ሊግ ምምፃእ እዚኦም ዓበይቲ ዓበይቲ ዜናታት ነይሮም። እሱ ከዓ እቲ ዝያዳ ኣተኩሮ ዝሰሓበ እዩ። እቲ ልዕሊ ኩሉ ዘገርም ግን ኣብታ ናይ መወዳእታ ዕለት ምስጋር ዝነበረን ናይ ተፃወቲ ካብ ናብን ምቅያር እቲ ዝወፀ መጠን ገንዘብ እዩ። ካብ እተን ዓበይቲ ወይ ሽዱሽተ ዓብለልቲ ዝበሃላ ክለባት 40,000 ፓውንድ ኣብ 2017 ዓመተ ምህረት ወርሒ ጥሪ 40,000 ፓውንድ ጥራሕ እየን ኣንቀሳቂሰን ነይረን። ኣብዛ ወርሒ እዚኣ ግን እዚ መጠን ገንዘብ ናብ 265 ሚልዮን ፓውንድ በሪኹ። ስለዚ ዓብይ ናይ ገንዘብ ምንቅስቃስ፣ ናይ ተፃወቲ ምንቅስቃስ ከም ካብ 40 ሚልዮን። እዎ፣ ብጣዕሚ ዓብይ እዩ እዚ ኸ። ብፍላይ ኣብታ ናይ መወዳእታ መዓልቲ ዝነበረ 150 ግን ክንሪኦ ከለና ኣዝዩ ኣገራሚ እዩ። ስለዚ እዚ ነይሩ እቲ ናይዛ ወርሒ እዚኣ ዓበይቲ ዜናታት ክንብል። ሕጂ ምናልባት ጋንታታት ኩሉ ግዜ ኣብ ወርሒ ጥሪ ከም ናይ ሓፂር ግዜ መደባት ሒዘን እየን ተፃወቲ ዝገዝኣ ማለት እዩ። ንዘለወን ሃጓፍ ንናይ 6 ወርሒ ሃጓፍ ዝኸውን ተፃዋታይ ንዕኡ ንምምላእ ኢለን እየን ዝሰርሓ። ኩሉ ግዜ ብፍላይ ን2 3 ዓመት ክሳብ 5 6 ዓመት ክፃወቱለን ዝኽእሉ ተፃወቲ መብዛሕትኡ ግዜ ኣብ ክረምቲ እየን ዝገዝኦም። እቲ ኣብ ክረምቲ ክገዝኣሉ ዝመርፃሉ ምክንያት ሓደ እንታይ እዩ? ነዊሕ ናይ መፅናዕቲ ግዜ ክህልወን፣ እቲ ተፃዋታይ እውን ብቕልጡፍ ምስታ ጋንታ ናይ ምውሃድ ግዜ ብፍላይ ኣብ ክረምቲ ኣብ ልምምድ ናይ ጋንትኡ ከርክብ። ኣብ ወርሒ ጥሪ ዝግዛእ ተፃዋታይ ግን ብቐጥታ ድሕሪ ናይ ሰሙን ልምምድ ናብ ፀወትኡ ክኣቱ ኣለዎ ማለት እዩ። ከምዚ ናይ ሳንቸዝ ሕጂ ብቐጥታ ናብ ፀወታ ኣትዩ ዘሎ። እቲ ስትራቴጂ ናይ ትራንስፈር ናይ ምስጋር ተፃወቲ እንታይ እዩ? ሓደ ኣብቲ ክረምቲ ዝግበር እቲ ዳግም ህንፀት ጋንታ፣ ንጋንታኻ ሓደ ሲዝን ወይ ሓደ ወቅቲ ናይ ውድድር ምስ ወዳእኻ ኣብቲ ክረምቲ ዘለካ ናይ ዕረፍቲ ግዜ ንጋንታኻ ዳግመ ምህናፅ ክትገብር ከለኻ እዩ። እዚ ሕጂ ንሰለስተ ከምዚ ክትጠቕሶ ዝፀናሕካ ንነዊሕ ዓመታት ዝጠመተ ዕላማ ምስጋር ትገብረሉ እዩ። እቲ ናይ ወርሒ ጥሪ ግን ንምሕዳስ ከምዚ ነተን ዝሓፅረኻ ነገራት ከምዚ ናይ ሕጂ ከም ኣብነት ንወስዶ ናይ መን? ናይ ማን ሲቲ። ናይ ማን ሲቲ ኣብ ምክልኻል ሃጓፋት ከም ዘለዎ ገሊፅና ነርና ኣብ ዝሓለፈ ርክብና። እንታይ እዩ እቲ፣ ስለምንታይ እዮም ብሉፃት ተፃወቲ እንዲማ ኣብኡ ዘለዉ እውን ኢልካ ነርካ። እቲ ፍልልይ ሕጂ እንታይ እዩ? ኣብ በዓል ማንጋላ፣ ኣብ በዓል ኮምፓኒ እንድሕር ተመርኪሱ ክኸይድ ኮይኑ ጋርዲዮላ ነቲ እሱ ዝደልዮ ኣተሓሳስባ ናይ ኣፀዋውታ ከተግብርዎ ዘለዎም ተኽእሎ ኣዝዩ ዝወሓደ እዩ። ስለዚ ነዚኣ ንምሕዳስ ነቲ ላፖርቴ ዝበሃል ተፃዋታይ ካብ ስጳኛ ኣምፂዎ ማለት እዩ። ሕጂ ከምዚ ዓይነት ምስጋራት ኢኻ ትርኢ መብዛሕትኡ ግዜ ኣብ ወርሒ ጥሪ። ገለ ውሑዳት ከ ኣለዉ ከምዚ ንነዊሕ እዋን ዝኸዱልካ። ሕጂ ናይ ኤቭራ ኣብ ግዜ ሰር ኣሌክስ ፈርጉሰን ዝነበረሉ ኤቭራ ኣብ ወርሒ ጥሪ ካብ ዝተሰጋገሩ ተፃወቲ ግን ንከባቢ 6 ዓመት ነታ ጋንታ ዘገልገለ ተፃዋቲ እዩ። ከምዚኦም ሕጂ ኣዝዮም ውሑዳት እዮም። እቶም ንምሕዳስ ተባሂሎም ዝግበሩ ግን ኣዝዮም ውሑዳት ክነሶም ኣብዚ ናይዚ ዓመት ግን ኣዝዩ ፍሉይ ብዝኾነ እዚ ዋሕዚ ናይ ምስጋር ተፃወቲ ዝረኣናሉ ወርሒ እዩ ነይሩ። ብፍላይ እዚ ናይ ማንቸስተር ዩናይትድ ንሳንቼዝ ንምውሳድ ዝወሰደቶ ተበግሶ፣ ነቲ ሲቲ ንተፃዋታይ ንኸይትረኽቦ ተባሂሉ ዝተገብረ ገይሮም ዝገልፅዎ ተንተንቲ እውን ብዙሓት እዮም ነይሮም። ኣብዚ ሕጂ ዝያዳ ተድንቆ ንኣርሰን ቬንገር እዩ። ኣርሰን ቬንገር እንታይ ስለ ዝገበረ ኢኻ ተድንቆ? ሓደ ንምኪቴርያን ንምርካቡ፣ ካልኣይ ንኦዚል ን3 ዝቕፅል ዓመታት ውዕሉ ከሕድሰሉ ምኽኣሉ፣ ብተወሳኺ ንኦቦሚያን ከዓ ምምፅኡ ካብ ዶርትሙንድ ማለት እዩ። ሕጂ እዚ እቲ ፍሉይነት ናይዚ ዓመተ ስፖርት እዩ። ዝተፈላለዩ ተንተንቲ ግን ነዚ ምስጋር ናይ ኣርሰን ቬንገር እንታይ ይብሉ ገልፅዎ? እዚ ካብ ቁፅፅር ወፃኢ ዝኾነ ምስጋር ዝገበሮ እዩ። ቬንገር ሲ ንፈልጦ ኢና፣ ደቂ 28 ደቂ 29 ዓመት ከሰጋግር እሞ ድማ ብከምዚ 56 ሚልዮን ክብረ ወሰን ናይታ ጋንታ እዩ። ብከምዚ ዓይነት መጠን ከሰጋግር ሲ፣ እቲ እታ ክለብ ኣብቲ ቅርፂ ናይ ምሕደራ ናይታ ጋንታ ዳይሬክተር ናይ ፉትቦል ዝበሃል ቅርፂ እቲ ኣላ። እሱ ድማ ናይ ዕድጊ ተፃወቲ ዝውድእ ሰብ እዩ። ኣብ ቦሩስያ ዶርትሙንድ ዝነበረ ሰብ እዩ። ሕጂ እሱ ምምፅኡ ናቱ ፅልዋ ኢና ርኢና ገለ ኢሎም ዝገልፁ እዮም። ስለዚ ከምዚ ዓይነት ሃዋህው ናይ ምስጋር ኢና ርኢና ማለት እዩ። ፅቡቅ። መብዛሕትኡ ዳርጋ ገለ ገለ ጋንታታት እውን ኣብ ክረምቲ ንወርሒ ጥሪ ቆፀራ ዝሓዛ ነገራት እውን ነይሩ እዩ። ንኣብነት በዚ ጉዳይ ዝዓበየ ነገር ክትጠቕሶ ትኽእል ናይ በዓል ሊቨርፑል ኣሎ። ናይ ኮቲኖ ኣብ ክረምቲ ተጀሚሩ ኣብ ወርሒ ጥሪ ተወዲኡ ኣሎ ማለት እዩ። ገለ ገለ መስርሓት ዳርጋ ተጀሚሮም ዝፀንሑ። እወ፣ ብፍላይ ገለ ገለ ኣብቲ ጉዳይ ብዕምቆት ዝፈልጡ ሲ ዳርጋ ኮቲኖ ናብ ባርሴሎና ክኸይድ ምዃኑስ ከም ውዱእ እቲ ወረቓቕቲ እውን ወላ ደኣ ኣይፈረም እምበር ክልቲአን ጋንታታት ተረዳዲአን እቲ ተፃዋታይ ንባዕሉ ኣብ ደሞዙ ኣብ ሓደ ምስምማዕ በፂሑ ተወዲኡ ነይሩ እዩ። ኣብ ወርሒ ጥሪ ግን ዕላዊ ኮይኑ እቲ መስርሕ ድማ ተወዲኡ። ናይ ቫንዳይክ ጉዳይ እውን ከምኡ ነይሩ እዩ። ሳውዝሃምፕተንን ሊቨርፑልን ድሮ ኣብ ክረምቲ ኣብ ዝርርብ ወዲአኖ ነይረን እየን። ኣብ ወርሒ ጥሪ ግን ኣብ ምዝዛም በፂሑ። ስለዚ ከምዚ ዓይነት መስርሕ ምስግጋር እውን ድሮ ጋንታት ናይ ሓፂርን ናይ ነዊሕ እዋንን ዝምድና እናገበራ ክህብትማሉ ዝረኣናሉ ወርሓት ይመስለኒ። ሕጂ ካብዚ ምስግጋር ግን ብፍላይ ኣብታ ናይ ሊቨርፑል ናይ ኮቲና ካብ ኣምፃእካያ፣ ኮቲኒዮ ምስዳዳ ሊቨርፑል ሕጂ ረቢሓ ዶ ኣይረብሐትን ኣብ ዝብል ወይ ክትዕ ተላዒሉ ኣሎ። ምክንያቱ ኮቲኒዮ ዝነበሮ ፅልዋ ኣብታ ጋንታ ሊቨርፑል ኣብቲ ቅድሚት ወይ መስመር ምጥቃዕ ናታ ሳልሳይ ሲሶ ሜዳ እቲ ካብ ንሳ ንፃወተሉ ንቅድሚት ዝኸይድ ቦታ ማለት እዩ፣ ሳልሳይ ሲሶ ንብሎ ኣብኡ ዝነበረ ሓይሊ ዝያዳ ኣብ ኮቲኖ ምርኩስ ዝገበረ እዩ ነይሩ። ኮቲኖ ምስ ከደ እታ ጋንታ ንምንታይ ሃጓፋት ርኢና ኣላ ኢና። ስለዚ ኣብዚ ዝኸሰረት ኮይኑ እዩ ዝስምዓኒ ኣነ ዋላ ብውልቀይ ክርኢ እንከለኹ። ንምንታይ ነዚ ዓመት እዚ እንተ ደኣ ሒዛቶ ተፀንሕ ነይራ ብውሕዱ ኣብ ሻምፒዮንስ ሊግ ክትወዳደር ዘኽእላ ዓቕሚ ነይርዋ እዩ። ዋላ ኣብተን ናይ FA ካፕ ዝወፀትሉ ውድድር ክትወፅ እውን ዘይክትክእል ነይራ ትኸውን እያ። ኣብቲ ናይ ፕሪምየር ሊግ ከዓ ክንድዚ ዓይነት ፍልልይ ኣይምሃለዎን ምስታ ካልእቲ ዘላ ምስ ማንቸስተር። ስለዚ ነታ ጋንታ ቁሩብ ዝፀለዋ ወይ ብኣሉታዊ ሸነኽ ፅልዋ ዘሕደረላ ኮይኑ እዩ ዝስማዓኒ፣ ብዘይካ እቲ ናይ ቫንዳይክ ምምፃእ ማለት እዩ። ፅቡቅ። ስለዚ ጋንታት ሃጓፋተን ኣብ ምሽፋን ዝገበርኦ ፃዕርታት ርኢና ኣለና። ዓብዪ ሃጓፋ ክትሽፍን ገለ ተኣምር ክረኣየላ ይኽእል እዩ ዝተባሂላ ዝነበረት ሪያል ማድሪድ እያ። ምክንያቱ ኣብዚ እዋን እዚ ኣብ ላሊጋ ዘለዋ ብቕዓት ንሪኦ ኣለና። ናይ ጋላክቲኮስ እቶም ከዋክብቲ ማለት ኣብ ግብ ዝበለ ብደበና ዝተዓሸገ ፀልማት ኢና ዘለና። ክሳብ ሕጂ ዘንፀባርቕ ኮኸብ ኣይረኣናን ኣለና። ሮናልዶ ናብ እርጋን ገፁ እዩ። ቤይል ተወሳኺ ማህረምቲ ኣለዎ። ቤንዜማ ብዘይ ኣከፋፈልቲ ወላ ሓንቲ ክኸውን ኣይክእልን እዩ። ሞድሪች ማህረምቲ ኣለዎ፣ ቁመንኡ ጎዲሉ ኣሎ። ቶኒ ክሩዝ እውን ከምኡ። እቶም ከዋክብቲ ኢልና ክንገልፆም ንኽእል ተፃወትቲ መሰረታ ናይታ ጋንታ እዚኣ ዝኾኑ የለዉ። ስለዚ ኣብዚ ወርሒ ጥሪ ገለ ነገር ክትጅምር ዋላ እኳ ኣብ ክረምቲ ክትዛዝሞ እንተኾነት ኣብ ወርሒ ጥሪ ግን ክትጅምር ትፅቢት ነይሩና። እንታይ ተዓዚብ? ሕጂ እንታይ እቲ ናይ ማድሪድ፣ ዚነዲን ዚዳን ኣብ እቶም መንእስያት ተፃወትቲ ንሱ ኣብ B ከሎ ዘዕበዮም ኮስኪሱ ዘዕበዮም መንእስያት ተፃወትቲ ዘሕደሮ እምነት እዩ ዋጋ ኣኽፊልዎ ኣብቲ ናይ ላሊጋ ዋላ ኣብቲ ናይ ቻምፒየንስ ሊግ። ሕጂ እቲ ሓንቲ እንኮ ኣማራፂ ዘላቶ ንዑ እፍታ ክለብ ክቕፅልን ከይቅፅልን እዛ ድሒርና ንመፃ ናይ ቻምፒየንስ ሊግ ውድድር እያ። ኣብቲ ናይ ምምራፅ ናይ ተፃወትቲ ስለምንታይ ኣክቲቭ ኮይኑ ወይ ብንጡፍ ዘይተዋስአ ንዝብል ግን፣ ፍሎረንቲኖ ፕሬስ ፕሬዚደንት ናይታ ጋንታ እዩ ብምሉእ መስርሕ ናይ ምስጋር ተፃወትቲ ዝውድኦ። ምክንያቱ፣ ካብቲ ተሓሳስባ ናይ ጋላክቲኮስ ወፂኦም ዶ ኣይወፂኦም ገለ እውን ዕሊልና ነርና። ክወፁ ከም ዘይክእሉ ዘረጋግፁ ብዙሓት ሓበሬታታት ኣለዉ። ንኣብነት ሕጂ፣ ንሃሪኬን ነዚ ንሰለስተ ተኸታታሊ ዓመታት ንውድድር ፕሪምየር ሊግ ኮኸባ መዝጋቢ ኮይኑ ዝሓለፉ ዝመርሖ ዘሎ ሃሪኬን ብ200 ሚልዮን ፓውንድ ንምውሳዱ ዝርርብ ድሮ ተጀሚሩ ኣሎ ማለት እዩ። ንኤዲን ሃዛርድ ንዴቪድ ደሃያ ካብ ማንቸስተርን ካብ ቸልሲን ከዓ ክፅምብሮ ምዃኑ ሕጂ ድሮ እቲ ሓበሬታታት ዝወፅእ ዘሎ እዩ። ስለዚ እቲ ናይ ጋላክቲኮስ ወይ ከዋክብቲ ናይ ምእካብ ኣተሓሳስባን ፖሊሲ ናይታ ክለብ ኣብ ቦትኡ ኮይኑ ንዝቕፅል ክረምቲ ከዓ እዚ ግድን ክገሃድ ምዃኑ እዩ እቲ ዝዝረብ ዘሎ ማለት እዩ። ሕጂ ገለገለ መስራሓት እውን ዝተላዕለ ነይሩ፣ ዋላ እኳ ሕሜታ እንተኾነ ማለት እዩ፣ ጭቡጥ ነገር የብሉን። ኔይማር ናብ ባርሴሎና ናብ ሪያል ማድሪድ ክምለስ፣ ሮናልዶ ድማ ናብ PSG ክኸይድ ዓይነት ሓሳባት ነይሩ። እዚ ብዓይኒ ሮናልዶ ክትርኢ ከለኻ፣ ቅቡል እዩ ክትብሎ ትኽእል ኢኻ። ምክንያቱ ሓደ ሓድሽ ፈተና ክፍትን እዩ ኣብ ፈረንሳ፣ ካልኣይ ድማ ሕጂ እውን ናብ እቲ መወዳእታ ንዘመን ናይ ኩዕሶ እግሪ ዝሓልፈሉ ግዜ ስለ ዝኾነ ዝለዓለ መጠን ገንዘብ ክእቱ እውን ክደሊ እዩ። ስለዚ በዚ መንፅር ክትሪኦ ከለኻ እዚ እውን ምናልባት ኣብ ዝመፅእ ክረምቲ ዝለዓል ኣርእስቲ ክኸውን ይኽእል መስለኒ። እታ ናይ ክትውዳእ ወይ ክትገድፋ ገለ ኣይትኽእልን እያ። ምክንያቱ ነዊሕ ዳርጋ ከባቢ 6 ወርሒ ኣቢላ ከይዳ ኣላ እታ ዘረባ። ኣብ ወርሒ ሓንሳብ፣ ኣብ 2 ሰሙን ሓንሳብ ትለዓል እያ። ምክንያቱ ማለት ዘይተጠርጠኻ ኣይጭኖን እዩ። ኖ፣ ኖ፣ ምክንያቱ ካብዚ ናይ ምስግጋር ተፃወቲ ብዙሕ ነገራት እንድሕር ኣስተብሂልካ መጀመርያ እቲ ጋንታታት ዝደልዮ ተፃዋታይ ከሕድርኦ ዝደልያ ፅልዋ ልክዕ ከምዚ ፖለቲካ እኮ እዩ። መጀመርያ ብማዕከናት ዜና እየን ዝጅምርኦ። ወፍሪ የካይዳሉ። ልክዕ ከምዚ ወላ እኳ ብቐጥታ ይኹን ተባሂሉ ክስቶ ከምዚ ኢሉ፣ ማድሪድ ከምዚ ኢላ፣ ሓደ ወኪል ከምዚ ኢሉ ዘራሪቡ፣ ከምዚ ኢሉ ከዕልል ሰሚዕናዮ ዓይነት ዜናታት መጀመርያ ይፍኖ እሞ ድሓር ቀስቀስ ኢልካ ከዓ ናብቲ ሕጋዊ መስርሕ ትኸይድ። እቶም ስለዚ ዝሰልኩ ሓበሬታታት እዮም ከምኡ ዝገብሩ። ሕጂ ሮናልዶ ኣብ ሰዓት እዚ ኣብ ላሊጋ ብሸሞንተ ሸቶታት መበል ሻድሻይ ሻውዓይ እዩ ኮኸባ መዝጋቢ ኮይኑ እዩ ዝቕፅል ዘሎ። ሊዮኔል ሜሲ 20 ሸቶ ብምምዝጋብ ቀዳማይ ዘሎ ኣብቲ ላሊጋ፣ ሱዋረዝ ካብ 16 ይስዕቦ ማለት እዩ። ሕጂ እቲ ፅልዋ ናይ ሮናልዶ ኣብታ ጋንታ እንዳጎደለ እንዳጎደለ እዩ ክንመፅእ ተራእዩ ዘሎ። ስለዚ እቲ ናይ ኔይማር ምምፃእ ከምዚ ጋላክቲኮስ ክንብሎ ዝፀናሕና ድማ እቲ ተሓሳስባ ንዘሎ ኮኸብ ተፃዋታይ ናይ ዓለም ናብ ማድሪድ ክመፅእ ክኽእል ኣለዎ። እሱ እዩ እቲ ተሓሳስባ ናይ ማድሪድ። ስለዚ ኣይተዓፀወትን ክፍቲ ከም ዘላ ኮይኑ እዩ ዝስምዓና። ግን ኣብቲ ናይ ክረምቲ ድሕሪ ውድድር ዋንጫ ዓለምሲ ናይ ግድን ዝሰጋገር ኮይኑ እውን ይስምዓኒ። ፅቡቅ። ምናልባት ናብ ጋንታታት ፕሪምየር ሊግ እንተ ደኣ ተመሊስና ማንቸስተር ሲቲ ከም ዝገለፅካዮ ምናልባት ዝዓበየ ተፃዋታይ ኣፈሪማቶ ዘላ መስመር ምክልኻላ ንምሕያል ኣማራፂታት ንምብዛሕ እዩ ዝመስለኒ። ኣነ ሓያል እቲ መስመር ምክልኻል ኢልካ ክትገልፆ ትኽእል ኢኻ። ፐርከ እቶም ዘለዉ ተፃወቲ ኣብታ ጋንታ ዘለዉ ተፃወቲ ከም በብውልቂ ክትሪኦም ከለኻ፣ ከም ኤለመንትስ ክትሪኦም ከለኻ ናይ ብሓቂ ኣዝዮም ሓያላት ተፃወቲ እዮም። ላፖርተ ምውሳኽ ድማ ኣማራፂታት ምብዛሕ እዩ ይመስለኒ። ሓደ ብገምጋም ን8 ዓመት ክፃወተላ ክእል እዩ። ንኡስ እዩ ዘሎ፣ ወዲ 23 ዓመት እዩ ዘሎ። ብውሕድ ክሳብ ወዲ 31 ዓመት ብፍላይ መስመር ምክልኻል ክፃወት ይኽእል እዩ። ስለዚ ኣማራፂታት እዩ፣ ናይ ነዊሕ መደብ ሓሳብ እውን ኣሎ ማለት እዩ። ስለዚ ከባቢ 60 ሚልዮን ፓውንድ ምሃብ ንተፃዋታይ እዚ ከም መክሰብ እውን ይግለጽ እዩ። ኣብ መወዳእታ ዝመፀ ናይ ማህረዝ ጉዳይ ነይሩ፣ ክሳብ ሕጂ ነቲ ተፃዋታይ ኣብ ምሕንጋድ እትይዎ ዘሎ። ስለዚ ነዚ ኩሉ ጉዳይ ብምእታው ማንቸስተር ሲቲ ናይ ብሓቂ ንኩነታት ብልዝብ ምሽ ህድእ እናበለት ትከታተሎ ዝነበረት ኮይኑ ይስማዓኒ። እወ፣ ሕጂ ኣብቲ ናይ ተኸላኸልቲ ናይ ምስጋር እቲ ከም ፕሮጀክት ዝሓዞ ጓርዲዮላ እንታይ እዩ? ማንጋላ ብልቓሕ ናብ ኤቨርተን ሰዲድዎ ኣሎ። ሕጂ ኣብቶም ቀዳሞት 11 ንምስላፍ ዝግበር ውድድር ናይቶም ተኸላኸልቲ ሓደ ንዕኡ ውሕስነት ፈጢሩሉ ኣሎ። ምክንያቱ ላፖርታ መፂኡ እንድሕር ክስለፍ ኮይኑ ብዙሓት ተፃወትቲ ኮፍ ኣይክብሉን እዮም ማለት እዩ። ካልእ ዕድመ እንዳደፍኡ ዝኸዱ ኣለዉ፣ ከም በዓል ኮምፓኒ ኣለዉ፣ ከም በዓል ኦታመንዲ ኣለዉ። ስለዚ እዚ ምትካእ ናይዞም ተፃወቲ ኣብ ነዊሕ መስርሕ ተባሂሉ ዝመፀ እዩ እዚ ላፖርተ። ምስ መን ክላፈን እዩ? ምስ ጆን ስቶንስ። ድሕሪ እቲ መስመር ምክልኻል ንካይል ዎከር፣ ጆን ስቶንስ፣ ላፖርተ፣ ከምኡ ድማ እዚ መንዲ ሒዙ እዩ ክቕፅል። ኣብ ዝቕፅል ዓመተ ስፖርት እዚ እቲ ምስሊ ወይ መልክዕ ናይ መስመር ምክልኻል ናይ ሲቲ ሒዝዎ ዘሎ ጓርዲዮላ። ኣብቲ ናይ ማህሬዝ ከዓ እታ ናይ ሊሮይ ሳነ ምስ ተሃረመ ንኣስታት ሓደ ወርሒ ቢሉ ካብ ውድድር ጠጠው ክብል ምዃኑ ምስ ፈለጠ ከም ኣማራፂ ሓሲብዋ ነይሩ። ይኹን እምበር ሌስተር ሲቲ እንታይ እዮም ገይሮም? ነቲ ዕዳጋ ሰማይ ሰቒሎሞ። እሶም መጀመርያ 50 ሚልዮን ፓውንድ ኢሎም ምስ ቀረብዎም ንዕኡስ 100 ቢልዮን ፓውንድ ተዘይከፊልኩምናስ ኣይንሰዶን ኢና ኢሎም። ሕጂ እዚ እንታይ ማለት እዩ? ክንሰዶ ድልዋት ኣይኮንና። ተፃዋታይ ከዓ ናይ ግድነት እዩ ክሕንግድ። ምክንያቱ ኣብ ሰዓት እዚ ኣብ ፕሪሚየር ሊግ ሓንቲ ካብተን ኣብ ዝለዓለ ደረጃ ዘለዋ ጋንታታት ማንቸስተር ሲቲ እያ። ምስታ ዝለዓለ ክለብ ክፃወት ዘይደሊ ተፃዋታይ፣ ምስቲ ዝበለፀ ኣሰልጣኒ ክሰርሕ ዘይደሊ ተፃዋታይ ከዓ የለን። ስለዚ ናይ ግድን ክሕንግድ ማለት እዩ። ስለዚ ኣተሓሕዝኡ ናይ ኣብ ጓርዲዮላ ሕጂ እንታይ ኢሉ? ዋጋ እውን ወሲኾም እዮም፣ 69 ገይሮምሉ ነይሮም። ብድሕሪኡ ግን ዋ ኔክስት ሲዝን እኮ 100 ሚልዮን ፓውንድ ሂብናስ ካልእ ብሉፅ ተፃዋታይ ከነምፅእ ንኽእል ኢና ብዝብል፣ ስለዚ እቲ ኣተሓሕዝኦም ቁሩብ ቅርጥው ዝበለ ገይሮሞ ናይ ብሓቂ ማለት እዩ። ሓደ ካብቲ ከም መክሰብ ናይ ማንቸስተር ሲቲ ዝግለጽ ዘሎ ኣብ ሳንቸዝ ቁልጡፍ ምዝላቕ ምግባሮም እዩ። ወላ እንተሓሰብካዮ ኣብዚ እዋን ዘላ ማንቸስተር ሲቲ ሲ ብዘይ ሳንቸዝ ክትከይድ ኣይትኽእል እንድያ። ወላ ሳነ ተሃሪሙ ኣሎ ንበል ንኣብነት። ሳነ እኮ ኣብ ቦታ ሳንቸዝ እዩ ዝፃወት። ሓባብ ክልቲኦም ሲ ኣብ ተመሳሳሊ ቦታ እዮም ዝፃወቱ። ምናልባት ሳንቸዝ ኣገዳሲ ተፃዋታይ ምኾኖም ነይሩ፣ ግን ሳነ ምጉዳል ማለት ግን እታ ጋንታ ምሽራፍ ማለት ኣይኮነን። ብዙሓት ተካእቲ ተፃወትቲ ኣለዎም። ስለዚ ኣብ ሳንቸዝ ካብቲ ዕዳጋ ሓንሳብ እናሓዋሩን ቀልጢፎም ወሲኖም ምእላዮም ከመይ ትርእዮ? እዚ ሕጂ ብኣወንታ እዩ ዝጥምቶ። ንምንታይ? ሓደ ከም ሞሪኖ ነታ ከምዚ ከም ፖለቲክስ ጌርካ እሞ ተረዳእዮ፣ ድሕሪ ናብ ሲቲ ከይዱ ተወሳኺ ሓይሊ እዩ ንሲቲ ክኾና። ብኡ መንፅር ከዓ ናይ ማንቸስተር ክንዱ ሓይሊ ኣይክህልዋን እዩ ማለት። ስለዚ ኣብ ሓንቲ ከተማ እዮም ዘለዉ፣ ኣብ ሓደ ሊግ እዮም ዘለዉ። ሞሪኖ ምስ ኣቶ ጓርዲዮላ ምግዳፉ ግን ከም ልቦና ጌርካ ትወስዶ። ምክንያቱ ዋጋ ክውስኽ እዩ ማለት እዩ። ሳንቸዝ 60 ሚልዮን ነይሩ ኣብ ዝሓለፈ ክረምቲ፣ ናበይ ክኸይድ ሕጂ? ሕጂ ናብ ከምኡ ካብ ዝኣቱ መንእሰያት ተፃወቲ ኣለዉ ኣብታ ጋንታ፣ ከምዚ ናይ በዓል ማህረዝ ከዓ ንሓፂር እዋን ብውሑድ ዋጋ ምውሳድ እቲ ዓይነት ውሳነታት ተድንቆ ገለ ኢኻ። ሕጂ ብፍላይ ኣብዚ ከም ምስ ታሪክ ናይ ማንቸስተር ሲቲ ማለት ፔፕ ጓርዲዮላን ቲክሲ ኪበርጊሴን ዳይሬክተር ኩዕሶ እግሪ ናይታ ጋንታ ዝልለይሉ ዓይነት ባህሪ ናይ ምግዛእን ምሻጥን ተፃወትቲ እውን ኣሎ። ኩሉ ግዜ እዞም ክልተ ክኢላታት ሓደ ኣዝዩ ዓሚቕ ፍቕሪ እዩ ዘለዎም። ካብ ባርሴሎና ኣትሒዞም ልዑል ምትእምማን፣ ልዑል ውህደት ዘጥረዩ ናይ ኩዕሶ እግሪ ሰባት እዮም። ብፍላይ ኣብ ናይ መስርሕ ምስጋር ናይ ተፃወቲ ግን እንታይ እናተባህሉ እዮም ዝግለጹ? ዝህቡኻ ዕድል ሓንቲ እያ። ንኣብነት ከምኡ ዓይነት ዕድላት ረኺቦም ነይሮም። በለሪን፣ ቻምበርሊ ዝኣመሰሉ ተፃወትቲ ብማንቸስተር ሲቲ ተጠሚቶም ነይሮም እዮም። ሓንሳብ ነግፈረግ ምስ በሉ ግን እታ ዕድል ሓሊፋ እያ። ካልእ ማንቸስተር ሲቲ ሓንሳ እያ ትፅውዕ። እታ ዕድል ትጥቀመላ ትረኽባ፣ ኣይትረኽባን ከዓ ብኣ ጌርካ ትጠፍእ ማለት እዩ። ሕጂ ወላ ኣብ ናይ ሳንቸዝ ጉዳይ እውን ነቲ ጉዳይ ዝሓላለኾ እቲ ወኪል ናይ ተፃዋታይ እዩ። ምክንያቱ ምስ ማንቸስተር ሲቲ ኣብ ክረምቲ ብዙሕ ነገር ተረዳዲኦም ዳርጋ ወዲኦም ነይሮም እዮም። እዚ ግን ኣብዚ ወርሒ ጥሪ ምስ መፀ እቲ ወኪል ናብ ማንቸስተር ዩናይትድ ከይዱ ንሳንቸዝ ከምፀልኩም ይኽእል እዩ፣ 15 ሚልዮን ፓውንድ ትኸፍሉኒ እንተ ደኣ ኮንኩም። ስለዚ ናይ ወኪል ናይ ኤጀንት ጉዳይ እውን ኣትዎ ኣሎ ማለት እዩ። ሕጂ ብዓብዩ እቲ መስርሕ ምስግጋር ናይቶም ወነንቲ ወይ ወከልቲ ናይቶም ተፃወቲ ኮይኖም ዘለዉ፣ ኮይኖም ዝሰርሑ ዘለዉ ሰባት እዩ። ነቲ ዝበዝሐ ሚእታዊት ናይቲ ገንዘብ ንሳቶም እዮም ዝወስዱ። 15 ሚልዮን ወሲዱ ንብል ኣለና። ክንደይ እዩ? 35 ሚልዮን እዩ ከዓ እቲ ዋጋ ናይ ሳንቸዝ ዝተተመነ ማለት እዩ። ስለዚ ሓደ ሰብ በዚያ ስራሕ እዚኣ እንድሕር ክንድኡ ይወስድ ኣሎ፣ እቶም ካልኦት ወከልቲ ከዓ ክንድኡ ዓይነት ተኣሽሙ። ሕጂ እቲ ረብሓታት ብምሉእ ካብተን ክለባትን ካብቶም ውልቀ ተፃወትን ወፃኢ እቶም ውልቀ ወነንቲ ናይቶም ወይ ወከልቲ ናይቶም ተፃወቲ ዝወስድዎ ዘሎ፣ ኣርሰን ቨንገር ዋላ ዝተፍ ኩሎም ኣሰልጠንቲ ሕጂ ከም ዘዕዘምዝሙሉ ዘለዉ ጉዳይ እውን ሓደ እቲ ተን ዓበይቲ ወይ ሃብታማት ክለባት ኣብ ምስጋር ተፃወቲ ዘውፅኦ ወይ ዘውፍርኦ ዘለዋ ዘይተኣደነ መጠን ገንዘብ ንኩዕሶ እግሪ በኪልዎ ኣሎ ክብል ዝገልፆ ዘሎ ሕጂ ብምውስኡ ትሰማማዓሉ ኩነታት ኣሎ። ንኣብነት እዘን ዓበይቲ ክለባት እንታይ ብኸመይ እየን ዝብክልኦ ዘለዋ? ሓደ ከም ዝበልካዮ፣ ሳንቼዝ ናብ ሲቲ እንዳተፀበናዮ ብ15 ስለ ዝረብሐ እቲ ወናኒ ወይ ተወኪሉ ናብኡ ወሲድዎ። ካልኣይ፣ PSG ውሰዳ ብ16 ነጥቢ ንሊጓን ትመርሖ ኣላ። ባየር ሙኒክ ብተመሳሳሊ PSG ብ11፣ ባየር ሙኒክ ብ16፣ ማን ሲቲ ብ15። ስለዚ ኣብ ወርሒ ጥሪ እንከለና ወይ ወርሒ ጥሪ ኣብ ምውዳእናስ እተን ሊጋት ኦልሬዲ ሻምፒዮን መን ምዃነንስ ፈሊጥና ኣለና ማለት እዩ። እዚ ካብ ምንታይ ዝመፀ እዩ? እተን ዓበይቲ ወይ ዓብለልቲ ዝበሃላ ክለባት ኣብ ተፃወቲ ብዘውፍርኦ ዘለዋ መጠኑ ዝሓለፈ ገንዘብ እዩ። ናይ ጋርዲዮላ ጋንታ ተዳሪኻስ ጋርዲዮላ ብውዕዱ ካብ 2008 ከም ቀዳማይ ኣሰልጣኒ ስራሕ ካብ ዝጀመረሉ ልዕሊ 986 ሚልዮን ፓውንድ ኣብ ተፃወቲ ወፍሪ ገይሩ። ሕጂ እቶም ዝበለፁ ዝበሃሉ ተፃወቲ ይእክብ ኣሎ። ሕጂ ንዑ ሕማቕ ንምባል ማለት ኣይኮንኩን። እቶም ንሱ ዘምፅኦም ተፃወቲ እቶም ዝለዓሉ እንተተደኣ ኮይኖም ንሱ ኸ እንታይ ኣሎ ማለት እዩ? እቲ ዝለዓለ ንዖም ከመሓድር ዝኽእል፣ ንዖም ከእምን፣ ንዖም ከስርሕ ዝኽእል ኣተሓሳስባ ስለ ዘለዎ እዩ። ስለዚ እቲ ኩዕሶ እግሪ ካብቲ ንቡር ናይ ዕዳጋ ወፃኢ ናብ ካልእ ኣንፈት እንዳኸደ ይብከል ከም ዘሎ ዝገለፆ ቨንገር ከገልፅ ምደለኹ ሕጂ በዚ ኣጋጣሚ ማለት እዩ። ፅቡቅ። ነዚ ተተሓሒዙ እውን፣ ዝለዓለ ኣካል ኩዕሶ እግሪ ፊፋ እውን ብዙሕ መመሓደሪ ሕግታት የተኣታቱ እዩ። ብፍላይ ኣብ ናይ ኤጀንትስን እዞም ወከልቲ ንብሎምን፣ ናይ ተፃወቲ ናይ ምሕደራ ኣገባባትን ብዙሕ ሕግታት የተኣታቱ እዩ። ሓደ ካብቲ ዘተኣታተዎ ሕጊ እንታይ እዩ? ተፃዋታይ ብሰለስተ ኣካላት ወይ ብክልተ ኣካላት ክውነን የብሉን። ተፃዋታይ ሓንቲ ዋና፣ ሓንቲ ጋንታ ጥራይ ክትውንኖ ክትክእል ኣለዎ። እዚ ዓይነት ጉዳይ እዚ ቅድሚ ሕጂ ኣብ ማስኬራኖን ተበዝን ብዙሕ ፀገማት ዝፈጠረ ዓይነት ክሳብ ናይ ቤት ፍርዲ ዝኸድሉ ኩነታት እውን ነይሩ እዩ። ሕጂ ከምዚ ዓይነት ፀገማት ንኸይፍጠር ተባሂሉ፣ ዋና ናይ ተፃዋታይ ወላ ወኪል እውን ተፃዋታይ ክውንን ከም ዘይብሉ። ንኣብነት ኣብ ፖግባ ፍርቂ 50 ሚእታዊት ብርኪ ነይርዎ ክበሃል ይከኣል እዩ ሪዮላ። ምክንያቱ ብ1.5 ሚልዮን ፓውንድ ካብ ማንቸስተር ዩናይትድ ናብ ጁቬንቱስ ክሰዶ ከሎ ገና ንእሽተይ እንከሎ እዚ ተፃዋታይ እዚ እንተ ደኣ ትሸጥዎ ኮንኩም፣ እንተ ደኣ ነፊዑ፣ እንተ ደኣ ክሽየጥ ኮይኑ ካብ ፍርቂ ናይ ተኣታዊ ፍርቂ ካብ ሙሉእ ኣታውስ ፍርቂ ክረክብ ኣለኒ ኢሉ 41.3 ሚልዮን ፓውንድ ድማ ወሲዱ። ሕጂ እዚ ነገራት እዚ ነቲ ኩዕሶ እግሪ ኣንፈቱ ይጥምዞ ስለ ዘሎ ወኪል ናይ ወይ ዋንነት ናይ ተፃዋታይ ኩሉ ግዜ ጋንትታት ንክኾና ወሲኑ ኣሎ። ፊፋ ይሰርሓሉ እውን ኣሎ። ካልኣይ ፊፋ ብቐጥታ ድዩ ብተዘዋዋሪ ዘተባብዖ ዘሎ ነገራት እንታይ እዩ? ተፃወቲ ኩዕሶ እግሪ ዝነበሩ ወከልቲ ክኾኑ። ኩሉ ግዜ ኣብ ተፃዋታይ ኩዕሶ እግሪ ወይ ንሓደ ዓውደ ስፖርት ኣብ ዝተሳተፎ ዝነጠፈሉ ሰብ ናይ ዋንነት መንፈስ ኣሎ። ንኣብነት ኮርሳተረ ዝነበረ ኣሰልጣኒ እንድሕር ኮይኑ ሲ ነቲ ኮርሳተረ ክሓልየሉ ንቡር እዩ። ተፃዋታይ ኩዕሶ እግሪ ዘይነበረ ኣሰልጣኒ ክኸውን እንድሕር ኮይኑ እንታይ እዩ ድኻምን ፃዕርን ቃንዛን ናይ ተፃወቲ ኣይፈልጥን እዩ። ስለዚ ኤጀንትስ እውን ብዝተኻእለ መጠን ተፃወቲ ኩዕሶ እግሪ ዝነበሩ ክኾኑ ኣለዎም ዝብል ሓሳብ ፊፋ ወላ እኳ ብቐጥታ ይኹን ብተዘዋዋሪ ብውሽጢ ውሽጢ ግን ይሰርሓሉ ኣሎ። ብዙሕ ረብሓታት ይህቦም ኣሎ ንተፃወቲ ነበር። ምናልባት ብቕድሚ ትማሊ ሕጂ ሓድሽ ናይ ፊፋ ፕሬዚደንት ኢንፋንቲኖ ነዚ ትብሎ ዘለኻ ነጥብታት ዘራጉድ፣ ምክንያቱ እቲ ተበኪሉ ክበሃል ወይ ተባሂሉ ዝግለጽ ዘሎ ዋጋ ምስጋር ተፃወቲ ልዕሊ ዓቐን ስለ ዝኸደ ወይ ስለ ዝተጋነነ ክለባት ናተን መዐቀኒታት ብምውፃእ ንተፃወተን ባዕለን ክውንና ኣለወን ዝብል ርእይቶ ሓዘል እንደገና ኣብ ግብሪ ከዓ ክስራሓሉ ምዃኑ ዝጠቐሶ ነጥቢ፣ ነዚ ትብሎ ዘለኻ ዝገልጽ እዩ። ካልእ እታ ሕጂ ደስ ዝበለትኒ ከዓ እንታይ፣ ንኣብነት ኣትሌቲክስ እንታይ ምዃኑ ክትፈልጥ እንተ ደኣ ኮንካስ ብውሕዱ ወላ 42 ኪሎ ሜትር ኣይትጎይ፣ ወላ ኣብ ልምምድ ምስኦም 21 ኪሎ ሜትር ኣይትጎይ። እታ ዝሃልክዋ እንተ ደኣ ፈሊጥካያ ምስኦም ሓደ 5 6 ኪሎ ሜትር ተኸድካስ ብኡ ክትፍዕቁን ኢኻ። ክንምንታይ ዋጋ ይሓቶም እቲ ኣትሌት፣ ብሉፅ ኣትሌት ወይ ፕሮፌሽናል ኣትሌት ንምዃን። ከምኡ ናይ ኮርሶ ብሽክለታ እንድሕር ዘይደየብካ ከመይ ጌርካ ኮርሶ እንታይ ክትፈልጦ? ሜዳ ኣቲኻ እንድሕር ኩዕሶ ዘይቀልዓኻ እንታይ እዩ? ሕጂ እቶም ብደገ መፂኦም ነቲ ኩዕሶ እግሪ ዘጥፍዎ ወይ ነቲ ዓይነት፣ ነዚ ዝተፈላለዩ ዓይነታት ስፖርት ዝዕብልዎ ዘለዉ ሲ ካብኡ ዝርሕቁሉ መንገዲ ክፈጥር ናይ ፊፋ ሓላፍነት እዩ። ወላ ናይተን ካልኦት ማሕበራት ስፖርት ክስዕብኦ ዘለዎን ኮይኑ እውን ይስማዓኒ እዩ ናይ። ፅቡቅ። ብፍላይ እቲ ዝወፅእ ዘሎ መጠን ገንዘብ ክረአ ከሎ ወላ ናይ ብሓቂ ንኩዕሶ እግሪ ሙሉእ ብሙሉእ ካብ ናይ ምዝናይ፣ ካብ ናይ ስፖርት፣ ካብ ናይ ኣእምራዊ ዕግበት ዓይነት ንጥፈት ሲ ናብ ንግዲ ቀይርዎ። ሕጂ እዚ ከዓ ንፊፋ ክልተ ፀገም እዩ። ዝፈጥረሉ። ሓደ እቲ እሱ ዝመርሖ ዓውደ ስፖርት ክህብትም ደልዮ እዩ ማለት ሲ ኩሉ ግዜ ወላ እንተ ደኣ ርኢኻዮ ፊፋ ቀጻሊ ዝጸቕጠሉ ነገር እንታይ እዩ? ተጻዋታይ ኩዕሶ እግርስ ኣብ ሓደ ሕብረተሰብ ሓደ ካብቶም ዝለዓለ ደሞዝ ዝርከቡ ኣካላት ክኾኑ ኣለዎም። እዚ ሓሳብ ናይ ፊፋ እዩ። ድሕር ኩዕሶ እግሪ ቀጻልነት ክህልዎ ኮይኑ ተፈታውነቱ ክዓቢ እንድሕር ኮይኑ ሓደ መንእሰይ ተጻዋታይ ኩዕሶ እግሪ ኮይኑ ንዘለኣለም ክነብር ዘኽእሎ ናይ ሓሳብ ሓይሊ ካብቲ ደሞዝ ክረክብ ክኽእል ኣለዎ። እዚ ቀዳማይ መሰረቱ እዩ። ግን ተጋኒኑ ከዓ ክሳብ ንኣብነት 250፣ 300,000 ፓውንድ ንሰሙን እንድሕር ኮይኑ ደሞሲ ናይ ብሓቂ ነቲ ዓይነት ስፖርት እውን ናብ ካልእ ኣንፈት ይጥምዝዞ እዩ። ስለዚ ፊፋ ኸ ኣብ መንቀራቕሮ ዝተቐርቀረ ዶ ይመስል? ሕጂ እንታይ እቲ መስለካ እቲ ኣተሓሳስባ እዚ ተፃዋታይ ክረክብ ክኽእል ኣሎ፣ እዎ ክረክብ ኣለዎ። ምክንያቱ ሓንሳብ እንተ ደኣ ተሰይሩ ኣኺልዎ እዩ ማለት እንጂ። ሕጂ እሱ እዩ እቲ ዋጋ ዘኽብሮ። ካልኣይ ኣብ ሰዓት እዚ እንታይ ከምኡ ገይርዎ? እቲ ኣብ ብመሳኹቲ ቴሌቪዥን ተፈጢሩ ዘሎ ዕዳጋ ናይ ሓንቲ ፀወታ ተመሓላለፍ ንኣብነት ሕጂ ክለባት ፕሪምየር ሊግ ሲ ኣብዚ ዓመት እዚ ልዕሊ 5 ቢልዮን ፓውንድ ኣታዊ ክገብራ እየን ካብ ሽያጥ ቴሌቪዥን ማለት እዩ። መሰል ናይ ቴሌቪዥን ሽያጥ። ካብዛ ኣነ ንስኻ ንሪኦ። ካብዛ ኣነ ንስኻን ብሓባር ንሪኦ ማለት እዩ። ስለዚ እዚ ሓደ ዕዳጋ እዩ ወይ ማርኬት እንድዩ። እሱ ንዕኡ ከመይ ጌርካ ትቆፃፀሮ እዩ እቲ ዝወፅእ ዘሎ ርእይቶታትን ተቃውሞታትን ናይ በዓል ቬንገር ይኹኑ ናይ በዓል ፊፋ። ውልቀ ሰባት ከም በዓል ሬዮላ፣ ከም በዓል እዚ ናይ ሳንቼዝ ወኪል ዝኣመሰሉ እንተ ደኣ ወኒኖሞ እቲ ገንዘብ ናብ ኩዕሶ እግሪ ይኸይድ ኣሎ ድዩ? እሱ እዩ እቲ ዘረባ እምበር ወፍሪ ክህሉ የብሉን። ፉትቦል ወይ እቲ ዓይነት ስፖርት፣ ዝተፈላለዩ ዓይነታት ስፖርት ወፍሪ ክግበረሉ የብሉን፣ ተፃወቲ ክረብሑ የብሉን ማለት ኣይኮነን። ከምኡ ክንርዳእና ዘለዎ ይመስለና ንኽብራ። ፅቡቅ። እስከ ናብቲ ናይ ገለገለ ጋንታት ምናልባት ኣቐድም ኣቢልና እውን ዝጠቐስናዮ ነገራት ነይሩ። ናይ ማንቸስተር ዩናይትድ ናይ ብሓቂ ወላ ሞሪኖ ክዛረብ ከሎ ብዝቕንያት እዚ ሲ ንሕና ንሳንቸዝ ብጥርሑ ኢና ገዚእናዮ ዓይነት ዘረባታት ኣሎ። ምናልባት ገለ ሸነኹ ናብ ኣሽሙር ዓይነት ኮይኑ እውን ስማዓካ እዩ። ምክንያቱ ሲ ንሳንቸዝ ምግዛእ እንታይ ክትረብሕ ኣብ ማንቸስተር ዩናይትድ? ሳንቸዝ ኣብዚ እዋን እዚ 29 ናብ 30 ገፁ ዝኸይድ ዘሎ ተፃዋታይ እዩ። ምናልባት እቲ ዓይነት ቁመናን ናይ ቃልሲ መንፈስን ድሕሪ 2 ዓመት ኣይክህልውን እዩ። ፍሉጥ እዩ ማለት ሲ ተፈጥሮኣዊ ሓቂ ስለ ዝኾነ። ስለዚ እንታይ ሓሲቦም እዮም ናብቲ ዕዳጋ ኣትዮም? ኣነ ከም ዝመስለኒ ኣብቲ ጸጋማይ ክንፊ ሃጓፍ ከም ዘለዎም እውን ኣብ ዝሓለፈ ትንታነታትና ተዛሪብና ነርና። ስለምንታይ ንማርሻል ቦታ ዘይሃቦ? ስለምንታይ ራሽፎርድ? ከምኡ እውን ሕቶታት ተላዒሎም ነይሮም። ስለዚ ሓደ ነቲ ቦታ እቲ ክፃወተሉ ኣብኡ ሃጓፍ ከም ዘለዎ ኣሚኑ ነቲ ቦታ እቲ ክፃወተሉ ዝኽእል ሳንቼዝ እዩ። ሳንቼዝ እንታይ እዩ? እቲ ዘለዎ ቅልጣፈ፣ እቲ ዘይደክም ምዃኑ፣ እቲ ኣትለታዊ ባህሩ። ካልኣይ ኣብቲ ሳልሳይ ሲሶ ሜዳ ብዙሓት ንሸቶ ዝኾና ኳዕሳሱ ይፈጥር እዩ። ባዕሉ ድማ ሸቶታት የመዝግብ እዩ። ልዕሊ ኩሉ ከዓ እንታይ ካብ 2014 ኣትሒዙ ኣብቲ ፕሪምየር ሊግ ስለ ዝተፃወተ ነቲ ፕሪምየር ሊግ ይፈልጦ እዩ። እዚ ዓይነት ረብሓታት ዝህብ ተፃዋታይ ስለ ዝኾነ እዮም ናብቲ ዕዳጋ ኣትዮሞ። ኣብዘን ክልተ ፀወታ ዋላ እኳ ርኡይ ፅልዋ ኣይሃለዎ፣ ብፍላይ ኣብታ ናይ ካራባኦ ካፕ ዝነበረት ምስ ዮቪል ዝተፃወትዋ ኣዝዩ ፀላዊ ዝኾነ ኣበርክቶ እዩ ነይሩ። ኣብዚ ናይ ቶተንሃም ጋንታ ምልእቲ ስለ ዝመኸኸት ማለት እዩ። እወ፣ ብዙሕ ዜና እንዲ ተሰሪሕሉ፣ ብፍላይ ኣብ ማእከል ሜዳ ፈዚዙ ይረአ ነይሩ። ብፍላይ ኣብታ ቶተንሃም ቀዳመይቲ፣ እወ። እታ መሳቅ ሸራፋት ኮይና ዝበላ ሞሪኖ እኮ ንሳ። ገሊኦም ሲ ከምዚ የማዕትቡ እዮም ነይሮም፣ እቶም ተፃወትቲ ናይ ዩናይትድ ሲ ፀወታ ፊስካ ምሽ ዳኛ ሃሪሙ እንዳማዕተቡ ናይ ምጅማር ፀወታ ይኣተዋ ኩዕሶ ኣብ ሰኪዔቶም ኣትያ። ስለዚ ናይ ግድነት እዩ ከምኡ ዓይነት ስምዒታት ክረኣዩ እሞ ከዓ ካብ ኣርሰናል ትማል ትማሊ መፂኡ ሓደ ዓቢ ዝተሸከሞ ጾር ኣለዎ። እንታይ እዩ? ፕሩፍ ክገብሮ፣ ከረጋግጾ ዝደልዮ ኣለዎ ብቕዓቱ። ስለምንታይ ኣብ ማንቸስተር ናብቲ ዕዳጋ ኣትያ? እሱ ከዓ ከርኢ ክኽእል ኣለዎ። እዚ ዓይነት ኣተሓሳስባ ሒዙ መፂኡ። ብሃንደበት ጎል እንድሕር ኣትዮም ገና ፀወታ ከይተጀመረ። እሞ ድማ እቲ ዝወስድዎ ነበሩ መጥቃዕትታት ኣብተን ቀዳሞት 10 ደቂቃ ሊንጋርድ ንሱ ገለ ኣብ ዕላምኡ ስለ ዘይሃረመ ሽዑ እንታይ እንዳኾኑ እዮም ከይዶም? እንዳተጨነቁ፣ እንዳተጨነቁ እዮም። ብኡ መንፅር ከዓ ቶተንሃም፣ ናይ ቶተንሃም ሕጂ እዚ ናይ ፓቼቲኖ ዘድንቆ እንታይ፣ ፀወታኦም ጥራሕ እዮም ዝገብሩ። ኣብቲ ሜዳ ሲ እታ ኩዕሶ እቲ ምቅብባል፣ እቲ ቅልጣፈ፣ እቲ ጉያ ከመይ ገይሮም ካብ ኣንጻር ጋንታ መንጢሎም ዝፃወቱ ጥራሕ እዮም ዝሓስቡ እምበር ከምቲ ናይ በዓል ፖግባ ዝገብርዎ ከምዚ ዝተዋህቦ ታክኒካዊ ናይ ምክልኻል ዲስፕሊን ገዲፉ ንሱ ምስ ኣሰልጣኒ እዩ ክመላለስ። መዓልታዊ ወይ ሰሙናዊ ጨጉሪ ክዕሪ ጥራይ ገለ ዝውዕል ከምኡ ዓይነት ተፃወቲ ይኮኑ ዘለዎም ቶተንሃም። ስለዚ ኣብኡ ማራ ዘሐጎሰን ናይ ቶተንሃም ኣፀዋውታ እዩ ነይሩ ልዕሊ እቲ ናይ ማንቸስተር ሓይሊ ማለት እዩ። ፅቡቅ። ክቡራት ተዓዘብቲ፣ ኣልዒልናዮ ዘለና ዛዕባ ከምዚ ትከታተልዎ ዘለኹም መስኮት ምስጋር ተፃወቲ ወርሒ ጥሪ እዩ። ኣብዚ ጉዳይ እዚ ዘለኩም ብፍላይ ርእይቶታት እንድሕር ኣሎ እቲ መድረክ ክፉት እዩ። ምክንያቱ ኩሉ ናይ ኤሪ ቲቪ መድረካት ብኣኹም ስለ ዝህብትም ቁፅሪ ቴሌፎናትና 122454 ወይ ድማ 122474 እዩ። ከም ኩሉ ግዜ ደውሉ፣ ኣብ መስመር ኣለና። ከምዚ ኣቐድም ኣቢልና ዝገለፅናዮ ናይ ኣርሰናል ዕድጊ ቆላ ኣብዚ 20 ዓመት ካብ ዝተረኣየ ዕድግታት ዝበለፀ እዩ ናይ ብሓቂ። ኢልካ ክትገልፆ ትኽእል ኢኻ። ምክንያቱ ሓደ ምስ ምኻድ ሳንቸዝ እቲ ማለት ሲ ከሳቅያ ዘወርሐ ን6 ወርሒ ዘሳቅያ እሾኽ ቁረጦ ጌራ ኣውፂኣቶ ኣላ ክትሪኦ ከለኻ። ኦ፣ ምክንያቱ፣ ኣውፂኣቶ፣ ሓቂ። ሓደ ንኣብነት ብዙሕ ምንጽጻር ቀኒ እዩ ኣብ ማዕከና ዜና መንጎ ሳንቸዝን ኮቲኖን። ወላ የርገን ክሎፕ እንታይ ኢሉ ይገሊጽዎ ንኮቲኖ? ወላ ክኸይድ ምዃኑ ወሲኑ ምዃኑ እናፈለጠ፣ ወርሒ ጥሪ ከም ዝኸይድ እናፈለጠ፣ ካብ መስከረም ክሳብ እዚ እዋን እዚ ግን ንሊቨርፑል ዝከኣሎ ኣበርኪቱላ። ስለዚ ምስጋናና ነቕርበሉ ኢሉ እቲ ክገልጾ ከሎ እቲ ፕሮፌሽናሊዝም ዝብሎ እዩ። ሕጂ ናይ ሓደ ተጻዋታይ እቲ ሞያውነት ናቱ ዋላ ክኸይድ ምዃኑ እናፈለጠ እንከሎስ፣ እታ ምልእቲ ጉልበቱ ኣውፂኡ ሂብዎም እዩ። እዚ እቲ ሞያውነት ተድንቆ እዚኣ ግን ማለት እዩ። ኣርሰናል ካብ ሳንቸዝ ኣይረኸብዋን። ብፍላይ ኣብ ዝሓለፈ እዋን ጋንታ እውን ተመቓቒላ፣ ሸቶ ብዝኣተወሉ ገሊኦም በቲ ገሊኦም በቲ እውን ሓጎሶም ክጽንብሉ ዝተራእዩሉ ኣጋጣሚታት ኣብ ትዕዝብቲ ወዲቖም እዮም። ስለዚ እሾኽ ኣልያ ኣርሰናል ኢልና ክንገልጾ ንኽእል እታ ኢና። መግለጺ ስብል ኣይትምሻሉ እኽልቲ እያ በቃ። ካልኣይ ዝዓበየ ነገር ንኦዚል ምዕቃብ እዩ። ንኦዚል ምዕቃብ ድማ እቲ ዝዓበየ ከም ሓደ ኣወንታዊ ነጥቢ ክትገልጾ ትኽእል ኢኻ። ማኪታርያን ምምጻእ ወላ እኳ ኣብ ቁመና ኣየሃሉ ኣብ ቡንደስሊጋ ዝነበሮ ኣበርክቶ ኩሉ ሰብ ዝፈልጦ እዩ። ብፍላይ ምስ ኣቡማይን ዝነበሮም ውህደት ማለት ሲ ሸቶታት ምስክር ኣለዎ ኣብ ታሪክ ማለት እዩ። ስለዚ ካብ ቁመና ምውፅኡ ከም ሓደ ዓብ ነገር ወላ እንተዘይወሰድናዮ ናብ ቁመንኡ ክምለስ ይኽእል እዩ። ወላ ኣብ ቁመና ኣብ ዝነበረሉ እዋን እውን ኣብ ማንቸስተር ዩናይትድ ዝገበሮ ኣበርክቶ ርኢናዮ ኢና። ሳልሳይ ዝዓበየ ነገር ናይ ኣቡማይን ምምጻእ እዩ። ስለዚ ናይዞም ሰለስተ ሰባት እዚኣቶም ረብሓ ንኣርሰናል ዓብዪ ወሰኽ ምዃኑ ፍሉጥ ይመስለኒ። ሕጂ ምናልባት ቴሌፎን ኣለና ክንቅበል። ሃሎ። ሄሎ። መርሓባ፣ ሰምዓካ ኣለኹ። መን ክብል? ሄሎ፣ ሳይሞን ሃይለ ይበሃል። ሳይሞን ካበይ ኢኻ? ሳይሞን ካብ ዕዳጋ ሐሙስ። ኣራይ ሳይሞን ቀጽል። ኣነስ ሓንቲ ሕቶ ኣላትኒ። ጽልዋ ማህረዝ ኣብ ሌስተር ሲቲስ ከመይ እዩ? እንታይ ኮይኑ ኢኻ ናብ ሲቲ ዘይተሰጋገረ? ሕራይ ሳይሞን ሃይለ፣ ኣዚና ንምስግነካ ስለቲ ደው ኢልካ ምስታፍካ። የቐንየልና። ጸኒሕና ከነልዕላ ኢና። ክንቅጽል ንኽእል ኢና፣ ተስፋ ኣብዛ ናይ ኣርሰናልን ሕጂ ፍታ ናይ ኣርሰናል እቲ ሓያል መስመር መጥቃዕቲ ብሃንደበት ሲ ሓያል መስመር መጥቃዕቲ ከም ዘለዋ ገይሩ ኣብ ቨንገር። ላካዘተ ወሰካ ማለት። ላካዘተን ኣቡሚያን ግን ክልቲኦም ኣብ ውሽጢ እቲ ሳንዱቅ ክላዕ መቕጻዕቲ ኣትዮም ኣዝዩ ውፅኢታዊ ዝኾነ ስራሕ ክሰርሑ ዝኽእሉ ተፃወትቲ እዮም እዚኦም ክልቲኦም። ብድሕሪኦም ኩዕሶ ዝኽሽኑ ተፃወትቲ የድልይዎም እዮም። ኦዚል ኣብታ ጋንታ ክቕፅል እዚ ኮሚት ኮይኑ ማለት ነብሱ ወፊላ ነታ ጋንታ ማለት እዩ። ንሚክተርያን እንተ ደኣ ወሲድካ ከዓ እዚ ሓደ እቲ ሳልሳይ ሲሶ ሜዳ ናይ ኣርሰናል ሓደ ውሑስ ዝኾነ ስራሕ ተሰሪሕሉ ኣሎ ማለት እዩ፣ ብሃንደበት ማለት እዩ። እዚ ሕጂ ዝተርፎም ኣብ ምንታይ እዩ? ኣብቲ መስመር ምክፍፋል ምክልኻል ነዚ ድርዒ ዝኾኖ እንደገና ከዓ ነቲ መስመር ምክልኻሎም ከዓ እናተኸላኸለ ሸቶታት ንኸይኣትዎም ዘውሕስ ማለት እዩ። ኣብዘን ተሪፈን ዘለዋ ኣዋርሕ ኦልሬዲ እቲ መስኮት ተዓፅዩ፣ ኣብ ክረማት ግን ቨንገር ክቕፅል እንተ ደኣ ኮይኑ ማለት እዩ፣ ወይ ኣብታ ጋንታ ኣብቲ መስመር ምክልኻል ሕጂ እቲ ዝወሓደ ስራሕ ክሰርሕ ዕድል ፈጢሩላ ኣሎ። ሕጂ ኣቐዲማ ምናልባት ነዚ ስለ ዝዓፀወቶ ማለት እዎ፣ ካብ ዝሓለፈ እዋናት ኣቐድም ኣቢልካ ዓንተ እውን ገሊፅካ ነርካ። ቅድሚ ሕጂ ዘይነበረ ዳይሬክተር ፉትቦል ዝበሃል፣ ዳይሬክተር ኩዕሶ እግሪ ዝበሃል ሓደ ደረጃ ወይ ናይ ስራሕ ባይታ ፈጢራ ኣላ። እዎ። ስለዚ ኣብ ገሊኡ እዋን ክትሪኦ ከለኻ እውን ልዕሊ እቲ ዘሎ ኣሰልጣኒ እቲ ዳይሬክተር ናይቲ ኩዕሶ እግሪ ዝያዳ ሓላፍነት ዝስከም እዩ። ስለዚ እዚ መፂኡ ዘሎ ዳይሬክተር ኩዕሶ እግሪ ኪኖ ቨንገር ዝሓስብ ዘሎ ዶ ይመስል? ብፍላይ ኣብቶም ዝግዝኡ ዘለዉ ተፃወትቲ። ትኽክል እምበር። ንምንታይ ከምኡ ትብል መስለካ? 56 ሚልዮን ፓውንድ ቨንገር መውፅኢ ድዩ? ሕጂ እንታይ ኢና ኢልና? ኣንተ ወይ ነቲ ዘሎ ፋይናንሳዊ ወፍሪ ክለባት ነቒፉ ቨንገር ኢልና። ስለምንታይ ነቒፉ? ብዝተጋነነ መጠን ገንዘብ ከይዱ። ሕጂ ብነብሱ ናይ ምውፃእ ኣተሓሳስባ የብሉን። ስለ ዘየውፅኦ ሕጂ እንታይ ይመስለካ? ኣርሰናል ደረጃ ምስ መን እዩ? ምስ በዓል ማንቸስተር ሲቲ፣ ምስ በዓል ማንቸስተር ዩናይትድ፣ ምስ በዓል ቸልሲ እዩ ኢልና እንተ ደኣ ሓሲብና፣ ኣብዚ ኣተሓሳስባ ናይ ቨንገር ግን ምስ መን ኮይና ትረኽባ? ምስ በዓል ዌስትሃም፣ ምስ በዓል ኤቨርተን ኢኻ ትረኽባ። ከምኡ ክትከውን ድዩ ዘለዋ? ኣይኮነን። ምኽንያቱ ምስተን ብሉፃት ኣርባዕተ ክትህሉ እንተ ደኣ ኮይና ንዕኡ ዝመስል ወፍሪ ድማ ክትገብር ክትክእል ኣለዋ እዩ። ስለዚ እቲ ምምፃእ ናይ ወይ እታ ምፍጣር ናይ ሓዳሽ ፅፍሒ ናይቲ ዳይሬክተር ኩዕሶ እግሪ ዝበልናዮ ነዚ ዓይነት ስራሕ እያ ተዓመሉ ዘላ ንቨንገር። ንሱ ደፊሩ ክወስዶ ዘይከኣለ ውሳነ ብውሽጡ ዘይኣመነሉ ማለት እዩ፣ ወይ ናቱ በቃ ብኡ መለለይ እዩ ስለ ዝኾነ እዩ እቲ ዳይሬክተር ናይ ኩዕሶ እግሪ መፂኡ ገይርዎ ኣሎ። ስለዚ ብሃንደበት ኣርሰናል ናብቲ ኩሉ ሰብ ዝፅበያ ደረጃ ናይ ምምላስ ኣተሓሳስባ ኣተኣትያ ድሮ ድማ ሓደ ስጉም ትኸይድ ኣላ ክንብል ንኽእል። ፅቡቅ። ጉዳይ ቸልሲ ኣሎ። ክሳብ ሕጂ ንኮንተ ደቂሰ ይፈልጥ ነይሩ ዝሓለፈ ኣዋርሕ ኢሉ ናይ ብሓቂ ከምኡ ክብል ይገሊፁ። ምክንያቱ ኣብ ነፍሲ ወከፍ ልምምድ ማህረምቲ መጉዳእቲ ተፃወቲ የጋጥም። ኣብ ነፍሲ ወከፍ ፀወታ ነቲ ዝነበረ መጉዳእቲ ተወሳኺ መጉዳእቲ የጋጥም። ተፃወቲ እናጎደሉ፣ እናጎደሉ፣ እናጎደሉ ካብታ ናይ መንእሰያት ጋንታ ክምልእ ፍትን ናይ ብሓቂ ናይ ዝሓለፈ ዓመት ሻምፒዮን ጋንታስ ኣይትመስልን ኣላ ቸልሲ። ኮንተ ስጋዕ ሕጂ እውን ኣይተፀገነትን። ክትፅገን እውን ኣይትኽእልን እያ ኣብዚ ሰዓት እዚ። ምክንያቱ ዓሚ ፕሪምየር ሊግ ሻምፒዮን ምስ ኣበለ፣ እቲ ሻምፒዮን ዘበለሉ ኣተሓሳስባ እንታይ እዩ ነይሩ? እቶም ሽዑ ሒዝዎም ዝመፀ ተፃወቲ ከመይ ነይሮም? ኩሉ ገሊፅናዮ ኢና። ሕጂ እንታይ እዩ ሲኑ? ልክዕ ምስቲ ሞሪኖ ዝነበሮ ኩነታት ካብ ቸልሲ ካልኣይ ግዜ ምስ ተመልሰ ክወፅእ እንከሎ ዝነበረ ኩነታት ልክዕ ምስኡ ተመሳሳሊ ኩነታት እዩ ተፈጢሩ ዘሎ ኣብ ቸልሲ። እሱ እንታይ እዩ? ሞሪኖ እንድሕር ትዝክር ኮይንካ፣ ነታ ዶክተር ናቶም፣ ኢቫ ካርኔሮ ምስኣ ተባኢሱ፣ ድሕሪኡ ምስ ኮስታ ተባኢሱ፣ ድሕሪኡ ምስቲ ቦርድ ክለብ ተባኢሱ። ስለዚ እቲ ኣብኡ ብኡ መንፅር ከዓ ናበይ ከይዱ ሽዑ ኣብቲ መቐየሪ ክፍሊ ነቶም ተፃወትቲ ክቆፃፀሮም ኣይከኣለን። ኣብቲ ምምሕዳራዊ ሸነኽ ምስ ከሰረ ወይ ከዓ ነዚ ኩሉ ክቆፃፀሮ ምቁፃር ምስ ሰኣኖ ካብታ ጋንታ ወፂኡ። ልክዕ ከዓ ከምኡ ዓይነት ተመሳሳሊ ኩነታት ተፈጢሩ ሕጂ። እዚኣ ካብ ምንታይ ትጅምር? ካብቲ ናይ ክራማት ብምስጋር ተፃወቲ እቲ ኤሚሊያኖ ኮሎ እቲ ሕጂ ናብ ሞናኮ ከይዱ ዘሎ ዳይሬክተር ኩዕሶ እግሪ ዝነበረ ናይ ቸልሲ ኮንተ ዝጠለቦም ተፃወቲ ነይሮም። ንሶም ኣይመፁን። ኣብቲ እዋን እቲ ክመፁ እንተዝኽእሉ ነይሮም ቸልሲ ሕጂ ካልእ ምስሊ ምሃለዋ። ከምዚ ሕጂ ዘላቶ ዘይኮነስ ብካልእ ምርኣናዮ ነይርና። ስለዚ ካብኡ ዝጀመረ ምቁሳል ናይ ኮንተን ኣተሓሳስቡን ማለት እዩ። ሕጂ ብድሕሪኡ ንዴቪድ ሉዊስ ኣብቲ ብሮማ 3-0 ዝተሳዕረሉ ናይ ሻምፒዮንስ ሊግ ውድድር ምስ ነቐፎ፣ ነቲ ዝተጠቐሙሉ ታክቲክ ምስ ነቐፎ ንዑ ኸዓ በዛ ዘረባ እዚኣ ጥራሕ ኮፍ ኣቢልዎ። ስለዚ ልክዕ ምስታ ናይ ሞሪኖ ዝብለካ ዝፀናሕኩ ምስ ተፃወቱ ወይ ነቶም ተፃወቱ ክቆፃፀሮም ኣይከኣለን። ኣብ ዕድጊ መፂና ከዓ ምስቶም ቦርድ ክሰማማዕ ኣይከኣለን። ኣብዚ ናይ ጥሪ ተኸፊቱ ዝነበረ መስኮት ምስጋር ተፃወቲ እንተዳሪኻ፣ ንጅሩድ እዩ ኣብ ዕዳጋ ኣትዩ። ምስ በዓል ክሮች፣ ምስ በዓል እቶም ዝወዱ ተፃወቲ፣ በዓል ኤዲን ዘኮ ከምፅእ ገለ እዩ። ምክንያቱ ኣማራፅታት ስለ ዘይረኸበ እዩ ማለት ከም ኣሰልጣኒ ንሱ ዝሓሰቡ። ስለዚ እቶም ቦርድ ከዓ ኣብኦም ጥራሕ ኣድሂቡ ንክሰርሕ ፑሽ ከም ዝገበሮ ወይ ከም ዝደፍኦ ኢኻ ትርዳእ። እንተዘይኮይኑ ኣብቶም ኣለዉ ዝበሃሉ ብፁዓት ተፃወቲ ንኸውፍሩ ዕድል ዘይሂብዎ ስለምንታይ? ስለዚ ኮንተ ኣብዚ ምናልባት ሕጂ ዝወፁ ዘለዉ ሓበሬታታት እንታይ ኣለዉ? ሉዊስ ኤንሪኬ ናይ ባርሴሎና ኣሰልጣኒ ዝነበረ ኣብ ሰዓት እዚ ነፃ እዩ ዘሎ። ኣብ ገለ ናይ ብሽክለታ ናይ ማውንቴን ውድድር እውን ተሳቲፉ እዩ። ስለዚ ኣብቲ ስፖርት ኣሎ ክምለስ እውን ድልው ምዃኑ እዩ። ስለዚ ስለምንታይ እያ ቸልሲ ስቕ ኢላ ትርኢ ዘላ? ንሱ ነፃ እንከሎ እሞ ድማ ኮንተ ገና እታ ጋንታ ክረጋጋእ ክኸይድ ክቕፅላ እውን ከም ዘይክእል እናፈለጡስ ስለምንታይ እዮም ጠጠው ኢሎም ዝርእይዎ ዘለዉ ዝብል ሓበሬታታት እውን ወፁ ኣለዎ ማለት እዩ። ቴሌፎን ካለና ክንቅበል። ሃሎ። ሄሎ። መርሓባ፣ ሰማዓካ ኣለኹ፣ መን ክብል? ኣነ ሰመረ እበሃል። ሰመረ ካበይ? ካብ ኣስመራ። ሰመረ ካብ ኣስመራ፣ ቀፅል። ርእይቶ እንዲ ደለኒ። እሺ። እዚ ናይ ስፖርት ብጣዕሚ ውሑድ እዩ ዘሎ። ኣብዚ ተምፅኦ ዘተ ስፖርት ዳርጋ ኩሉ ናይ ውሽጢ ሃገር እዩ። ካልኣይ ዋላ ኣብ ሰሙን እውን ሓንቲ እያ ትመፅእ ስፖርት። ሕጂ ምስቲ ዜናታት ውስቲ ወይ ምስቲ ኣብ ዜና ድዩ ገለ ንሪእስ እንታይ ሽሙ ይኮን እዩ ዘሎ ኣይሰማማዕን እዩ። ወይ ከዓ ደንጊና ድሕሪ ክልተ መዓልቲ ሰለስተ መዓልቲ እዩ ዝበፅሐና ዘሎ። ሕጂ ብፍላይ ኣብ ደገ ዘተኮረ ገለ መደባት ክተኣታተው ማለት እዩ። ርእይቶ እያ። ሓራይ፣ ሰመረ፣ ዝሃብካና ርእይቶ፣ ተቐቢልናዮ ኣለና። ኣዎ። ምናልባት፣ ማለት ኤሪ ቲቪ ናይ ኤርትራ ቴሌቪዥን ስለ ዝኾነ ኩሉ ግዜ ቀዳምነት ናይ ኤርትራ ትሕዝቶታት፣ ናይ ኤርትራ መደባት ስፖርት፣ ንጥፈታት ስፖርት ክወሃቦ ከም ዘሎ፣ ፍሉጥ እዩ። ጎኒ ጎኒ ግን ካብ ዓለም ተነፂልካ እውን ክትከይድ ስለ ዘይትኽእል እቲ ናይ ዓለም ዘሎ ንጥፈታት ወይ እቲ መስርሕ ምስጋር ናይ ተፃወትቲ ውፅኢታት፣ ናይ ግጥማት፣ ናይ ኩሉ ናይ ፕሪምየር ሊግ፣ ላሊጋ፣ ሰሪኣ ጥራይ ዘይኮነ ናይ ኩሉ ዓይነታት ስፖርት ኣብ እዋኑ ንግሆን ምሸትን ኣብ ማዕከናት ዜና ይቐርብ ኣሎ። ምናልባት ጎደሎ እንተለዎ ግን ካብ ዘለዎ ንላዕሊ ክንሰርሕ ክንደክም ምዃንና ግን በዛ ኣጋጣሚ ቃል ኣትወልካ። ሰመረ፣ ስለ ትደውልካ ምስታፍካ ኣዚና ነመስግን። የቐንየልና። ክቡራት ተዓዘብቲ፣ ቁጽሪ ቴሌፎናትና 12 24 54፣ 12 24 74 እዩ። እቲ መድረኽ ከምዚ ትከታተልዎ ዘለኹም ክፉት እዩ ዘሎ። ኣርእስትና ናይ ዝሓለፈ ጥሪ መስኮት ምስጋር ተፃወትቲ እዩ። ደውሉ፣ ኣብ መስመር ኣለና። ምናልባት ጉዳይ ናይ ማህረዝ ኣብ ሌስተር ሲቲ ሳይሞን ሃይለ ካብ ዕዳጋ ሓሙስ ዘለዓላ ነይራ። ኣንተ እውን ትንክፍ ኣቢልና ነርና። መልሲ ጌርና ክንዛዝማ። ሌስተር ሲቲ ነቲ ተፃዋታይ ክሰድዎ ስለ ዘይደለዩ ወይ መተካእትኡ ስለ ዘይቀረቡ ክኾኑ ይኽእሉ እዮም ነቲ ዋጋ ናብ 100 ሚልዮን ፓውንድ ኣደይቦሞ። ተፃዋታይ ከዓ ኣንተ ወይ ገሊፅና ኢና። ተፃዋታይ ከዓ ምስ ዝበለፀት ጋንታ ምስ ዝበለፀ ስልጣን ክሰርሕን ክፃወትን ዘይደሊ ተፃዋታይ የለን። ብኸምኡ እዩ ኣዲሙ ዘሎ። ሕጂ ኣብዚ ቀደመ ሰንበት ኣብ ዝካየድ ፀወታታት፣ ኣድላይነቱ፣ ከመይ እዩ ኣብቲ እታ ጋንታ እተመዝግቦ ውፅኢት እዩ ዝምርኮስ ማለት እዩ። ፅቡቅ። ምናልባት በዚ መንፅር ክንሪኦ እንከለና ጋንታታት፣ ስጳኛ፣ ኢጣልያ፣ ፈረንሳ፣ ጀርመን ዘካየድኦ መስርሕ ምስጋራት ብዙሕ ኣቓልቦ ዝተገብረሉ ነገር ኣይኮነን። ምክንያቱ ኣብዚ እዋን እዚ እቲ ፕሪምየር ሊግ ዓብላልነቱ ወላ ብወርሒ ጥሪ እውን ብዝያዳ፣ የረጋግፅ ኣሎ። ስለዚ ናይ ብሓቂ፣ ምናልባት ኣብ ገለገለ እዋናት ኣብ ዝሓለፈ 10 ዓመታት እንድሕር ሪኢኻ ተፃወትቲ ናብ ፕሪምየር ሊግ እውን ዘየድህብሉ እዋናት ነይሩ እዩ። ኣብ ላሊጋን ኣብ ሰሪኣን ዘድህብሉ ነገር ጥራይ ነይሩ እዩ። ሕጂ ግን ይዓቢ ኣሎ። ናብ ፕሪምየር ሊግ ኩሉ ተፃዋታይ ክመፅእ የደሊ ኣሎ። ፕሪምየር ሊግ ኣብ ብራዚል ብዙሕ ኣፍልጦ ኣይነበሮን ቅድም። ንኣብነት ኣብዚ ዝሓለፈ ቅንያት ናብ ቸልሲ ተሰጋጊሩ ዘሎ ተኸላኻሊ ናይ ኤመርሰን። ሮማ ኤመርሰን ግን ፕሪምየር ሊግ ሲ ካብ ወዲ 15 ዓመታት ሒዘ ዝከታተሎ ነይረ ኢሉ። ስለዚ ዕቤት የመዝግብ ኣሎ መስለኒ። ሕጂ እንታይ እዩ እቲ ፍልልይ? ዕዳጋ ኣይነበረን ማለት ኣይኮነን። ከም ዝበልኩኻ ግን ኣብታ ኣገራሚት ወርሒ ዘሕለፍናያ ዝበልኩ ካብቲ ናይ ፕሪምየር ሊግ ንሱ እዩ። ውድድር ዋንጫ ዓለም ኣብ ዘለወሉ ዓመት ዝኾነ ተፃዋታይ ካብ ዝኾነት ጋንታ ክሰጋገር ኣይደልይን እዩ። ምክንያቱ ኣብ ሃገራዊት ጋንታ፣ ኣብታ ዘለዎ ሃገራዊት ጋንታ ቀዋሚ ተሰላፊ ምዃኑ ከውሕስ ስለ ዘለዎ ማለት እዩ። እሱ ስለ ዝኾነ ኸ ኣብ ላሊጋ፣ ኣብ ቡንደስሊጋ፣ ኣብ ሴሪኣ ብዙሕ ምንቅስቃስ ናይ ተፃወቲ ኣይነበረን። ብዘይካ እታ ናይ ኮቲኒዮ ኣብ ላሊጋ እታ ዝዓበየት ዜና ዝተሰርሓትላ፣ ካልእ እዚ ናይ ንባሽዋይ ዝወሰደቶ ዶርትሙንድ መተካእታ ኣቡሚያን፣ ከምኡ ድማ ንማርኮ ሪዮስ ዝመለሰቶ ተዘይኮይኑ እቶም ዓበይቲ ዝበሃሉ ወይ ምስጋራት ገለ ኣይነበሩን። ንምንታይ? ከም ዝበልኩኻ እዚ ወርሒ ጥሪ እዚ ናይ ምሕዳስ ዳ እምበር ናይ ምህናፅ ጋንታ እዋን ስለ ዘይኮነ፣ ኣብ ውድድር ስለ ዘለዋ እተን ጋንታታት ማለት እዩ። ፅቡቅ ቴሌፎን ከ ኣለና ክንቅበል። ሃሎ። ሄሎ። መርሓባ፣ ሰምዓካ ኣለኹ፣ መን ክብል? ራፊ ካብ ኣስመራ። መን ኢልካኒ? ራፊ። ራፊ፣ ቀፅል። ኣነ ብጉዳይ ሊቨርፑል እየ ክሓትት ደልየ። ፅቡቅ። ጉዳይ ናቢ ኬይታ፣ ናይ በዓል እቲ ቦርቴሎ ናይ ግሪም የጥቃዓይ ገለ መለስ ኣብ ምንታይ መዕለቢ፣ ብፍላይ ድማ ናይ ናቢ ኬይታስ ኣብ ምንታይ መዕለቢ ወዲቑ? ራፊ፣ ምናልባት ቡንደስሊጋ እንድሕር ትከታተል ኮንካ፣ ናቢ ኬይታ እንታይ ሸነኻት ናይ ሃጓፍ ናይ ሊቨርፑል ክሽፍን ኢኹም ትፅበይዎ ዘለኹም? ምጥቃዕ፣ ኣብቲ እንዳጥቃዕ እንዳከፋፈልካ ምጥቃዕ። ፅቡቅ፣ ራፊ፣ ስለቲ ደው ኢልካ ምስታፍካ ኣዝና ነመስግን፣ የቐኒልና። እሺ፣ thank ምናልባት you። ሰሚዕካ ኣለካ ትፋል። እዚ ናይ ናቢ ኬይታ ጉዳይ እታ ኩሉ ግዜ ኣብ ሊቨርፑል ዘይዓግበላ እንታይ እያ? በዓል ሄንደርሰን ምሽ ይብለካ ነይረ ዋላ ዝሓለፈ። ሄንደርሰን ሕጂ እንድሕር በዓል ናቢ ኬይታ ኣምፂኻዮም፣ በዓል ሄንደርሰን ስለ ቦታ ዝውሕዶም እታ ጋንታ ዝያዳ ሙሉእነት እናሃለዋ ክትከይድ እያ። ናቢ ኬይታ ኣብ ጥሪ ክሰጋገር ትፅቢት ነይሩ እዩ። እቲ ዕዳጋ ግን ውዱእ ስለ ዘይፀንሐ ናብ ክረምቲ ተሰጋጊሩ ኣሎ። ኣብ ክረምቲ ግን ናብ ውዱእ እዩ ማለት እዩ። ኣብ ክረምቲ ናብታ ጋንታ ክምለስ እዩ። ብኸምኡ እዩ እቲ ናተይ ሓበሬታ ዘሎ ናይ ሊቨርፑል። ሕጂ ብፍላይ፣ ንኣብነት የርገን ክሎፕ እንተ ደኣ ርኢኻዮ ንሰይዱ ማነ ገና ኣብ ሰልቲክ እንከሎ ከም ዝጥምቶ ዝነበረ እዩ ዝግለጽ። ንኬይታ እውን ኣቐዲሙ ገና ኣብ ቦሩስያ ዶርትሙንድ ከሎ መንእሰይ ከሎ እውን ይከታተሎ ከም ዝነበረ እዩ ዝግለጽ። ስለዚ ናይ ብሓቂ ንሓደ ኣርባዕተ ሓሙሽተ ዓመት ተኸታቲልዎ እዩ። ወላ ኣብቲ መስርሕ እውን ሊቨርፑል ብዙሕ ስጉምቲ ከይዳ እያ። ካልኦት ጋንታት ኣብ ናቢ ኬይታ ተገዳስነተን ቀቲሎን እየን የለን። ምክንያቱ ኣብ ሓደ ገለ ዝለዓለ ሸነኻት ናይቲ ውዕል ወሲዳ ስለ ዘላ። ተሸፊኑ ስለ ዘሎ። ክሎፕ ካብ ናቢ ኬይታ ብፍላይ ኣብ መስመር ምክፋል ምክልኻል ድዩ ዝፅበዮ ዘሎ ወላስ ዝያዳ ንቅድሚት ኣብቲ ናይ ከማነይ ንቅድሚት ዝፅበዮ ዘሎ? ኣብቲ ምክፍፋል ምጥቃዕ፣ ምክልኻል ምክፍፋል ዘይኮነ ምክፍፋል ምጥቃዕ እዩ። ቀንዲ ናቱ ሓይሊ ኣብኡ እዩ። ምክንያቱ ቅልጣፈ ኣለዎ፣ ቴክኒካዊ ክእለቱ ዝተዓደለ እዩ። ኣዝዩ ረቂቕ ጥበብ ብምቅባል ናይ ኩዕሶ ኣዝዩ ዝተፈልጠ እዩ። ስለዚ እቲ ዝያዳ እሱ ከድማዕሉ ዝኽእል ቦታታት እውን ኣብኡ እዩ፣ እቲ መስመር ምክፍፋል ምጥቃዕ እዩ። ፅቡቅ። ተስፋ ኣለም፣ ግዜና እውን ኣብ ምዝዛሙ ይመስለኒ። ግጥማት ቻምፒዮንስ ሊግ ንክልተ ኣዋርሕ ኣብ ምድላዋትን ዕረፍትን ድሕሪ ምጽናሕ ኣብዚ ቅንያት እዚ ባየር ሙኒክ ምስ በሺክታሽ፣ ቸልሲ ምስ ባርሴሎና፣ ሴቪያ ምስ ማንቸስተር ዩናይትድ፣ ሻክታር ዶነስክ ምስ ሮማ ኣብዚ ዝመጽእ ሰሙን እዩ። ብድሕሪኡ ኣብ ዘሎ ሰሙን ድማ ባዘል ምስ ማንቸስተር ሲቲ፣ ጁቬንቱስ ምስ ቶተንሃም፣ ፖርቶ ምስ ሊቨርፑል፣ ሪያል ማድሪድ ምስ ፒኤስጂ ክጻወታ እየን። እተን ልዑል ኣቓልቦ ተገይሩለን ዘሎ ገና ብእዋኑ ሴቪያ ማንቸስተር ዩናይትድ፣ ቸልሲ ባርሴሎና፣ ጁቬንቱስ ቶተንሃም፣ ሪያል ማድሪድ ፒኤስጂ እየን መስለኒ። ፒኤስጂ ማድሪድ እቲ ዝዓበየ ኣቓልቦ ተዋሂብዎ ዘሎ ፀወታ እዩ። ምክንያቱ ኔይማር ኣብ ዘለዋ ጋንታ፣ ሮናልዶ ዘለዋ ጋንታ፣ ዚዳን ቀጻልነቱ ኣብ ማድሪድ ዘውሕሰሉ ውድድር፣ ምክንያቱ ካልእ ዘለዎም ኣማራፂ ናይ ዋንጫ ክወስድሉ ዘለዎም ኣማራፂ ውድድር ካልእ የለን ብዘይካ እዚ ቻምፒዮንስ ሊግ። ዝሓለፈ ክልተ ተኸታታሊ ዓመት ቻምፒዮንስ ሊግ ዝወሰደት ጋንታ እያ ሪያል ማድሪድ። ስለዚ እቲ ብምሉእ ኣተኩሮ ንማድሪድ ክትህባ ባህርያዊ ይኸውን። ፒኤስጂ ከዓ ምስቲ ዘካየደቶ ወፍሪ፣ ምስቲ ዘካየደቶ ፅገናታት ኣብዚ ውድድር እዚ ንዕኡ እቲ ዕላማ ስለ ዝኾነ፣ ዕላማ እሱ ስለ ዝኾነ ንዕኡ ከመይ ትኸዶ እያ ሕጂ እቲ ቀንዲ እቲ ፈተና ናይ ፒኤስጂ ኣብዚ እዩ ክጅምር ማለት እዩ። ካልእ እቲ ሴቪያ ማንቸስተር ዩናይትድ ዘካየዶ ፀወታ ኣተኩሮ ዝወሃቦ ንምንታይ? ኩሉ ግዜ ማንቸስተር ዩናይትድ ምስ ክለባት ስጳኛ ብፍላይ ምስ በዓል ሴቪያ፣ ኣትለቲኮ ተካይዶ ፀወታ በዳሂ ስለ ዝኾነ፣ ምስ ሕጂ ዘላቶ ቅልውላው ብፍላይ ከዓ ኣብዚ ዝሓለፈ ረቡዕ ዝረኣናዮ ፀወታ ናይ ማንቸስተር ዩናይትድ ምውራድ ብቕዓት ስለ ዝተረኣየ ዝያዳ ኣተኩሮ ክወሃቦ ይገብሮ እዩ። እቲ ናይ በዓል ባየር ሙኒክ ምስ በሺክታሽ ዘካየዶ ፀወታ ብዙሕ ታሽሙ ግምት ዝወሃቦ ዘይክኸውን ይኽእል እዩ። ንምንታይ? ባየር ሙኒክ ብ16 ነጥቢ ንቡንደስሊጋ መሪሓ ወዲኣ እያ ኣብኡ ትዕዮ ገዛ። ስለዚ ኣተኩሮ ሙሉእ ናብ ቻምፒዮንስ ሊግ ገይራ እያ ክትፃወት። ዮፕ ሃይንከስ ክሳብ ዝኾነ ተሰልጣኒ ከዓ ኣብዚ ክሳብ እቲ ዝረሓቐ መድረኻት ክወስዳ እዩ እቲ ትፅቢት ዘሎ። ሮማ ኣብ ሰሪኣ ብ41 ነጥቢ ሓምሻይ ደረጃ እያ ዘላ። ስለዚ ምስ ሻክታር ሓያል ዝኾነ ፀወታ ክተርኢ እያ። ካልእ እቲ ፖርቶ ምስ ሊቨርፑል ዘካየዶ ፀወታ እውን ሚዛን ዝወሃቦ እዩ። ምክንያቱ ሊቨርፑል ኣብቲ ኮቲኒዮ ምስ ኣናስ ከመይ እያ ሕጂ ኣብዚ ናይ ቻምፒዮንስ ሊግ እንታይ ዓይነት ብድሆታት እዩ ከጋጥማ? ክትሰግራ ድያ? ብድሕሪ ንፖርቶ ምስ ጋራ ኣብ ዝህሉ ውድድራት ከ ከመይ ክትከይዳ ትረኣየሉ እዩ። ካልእ እቲ ኣቓልቦ ዝወሃቦ ጸወታ ከኣ ጁቬንቱስ ምስ ቶተንሃም። ቶተንሃም ኣብ ቻምፒዮንስ ሊግ ሓንቲ ውድእቲ ጋንታ ምዃና ተዛሪብና ኢና ኣብ ዝሓለፈ ግዜ። እታ ጋንታ ሕጂ እውን ንሳ እያ ዘላ። ጁቬንቱስ ኣብ ሰሪኣ ብሓንቲ ነጥቢ ተበሊጻ ካልኣይ ደረጃ እያ ዘላ። ስለዚ ውዱእ ዝኾነ ስራሕ ኣይሓዘትን ኣላ። ስለዚ ፍርቂ ፍርቂ ልባ ኮይና እያ ነዚ ውድድር ክትኣትዎ። ካልእ እቲ ናይ ባሰል ምስ ማንቸስተር ሲቲ ዘካየዶ ጸወታ ከኣ ዓብላልነት ማንቸስተር ሲቲ ኢኻ ትባ። ምኽንያቱ ዕዮ ገዛ ዳርጋ እንዳወደአት እያ። ምኽንያቱ ዋላ እኳ እዚ ጋርዲዮላ ገና እንተዘይተኣመነ ፕሪምየር ሊግ ኣይተወደአን እኳ እንተበለ፣ ብቁጽራዊ ሓቂ እንተራሪኻዮ ግን 15 ነጥቢ ፍልልይ ኣንጺፉ እዩ ናብቲ ውድድር ክኣቱ። ባሰል ኣብቲ ናይ ሻምፒዮንስ ሊግ ክንዲ ምንታይ ክትከይድ ትኽእል? ኪንዮዝ ደረጃ ትኸይድ ጋንታ ኮይና ኣይትስምዓንን እያ ንዓይ። ስለዚ ብዙሕ ትብዳህ ኣይኮነትን። ነዚ ይመስል እዚ ኣብ ዕለት 26 ግንቦት ኣብ ኪየቭ ዩክሬን ዝዛዘም ውድድር ሻምፒዮንስ ሊግ ማለት እዩ። ጽቡቕ፣ ኣብቲ ቅንያት እውን ደጊምና ክንራኸብ ኢና ምሽ? ተስፋ ገብር። ጽቡቕ፣ የቐንየልና ተስፋ ኣለም ኪባ ስለ ዝሃብካና መብርሂ ኣዚና ነመስግን። ገንዘብካ። ክቡራት ተዓዘብቲ ክትከታተልዎ ዝጸናሕኩም ትሕዝቶ ትንታነ ስፖርት ናይ ሎሚ ቀዳሚ ነይሩ። ዝመጽእ ሰሙን ብኻልእ ዛዕባዊ ኣርእስቲ ክንራኸብ ኢና። ሰላም።